ኣቤት ጸጉሪ፣ ኣቤት ቁኖ፣ እዝስ ኣርተፊሻል ኢልካዮ መን ይኣምኖ? ሙሴ ሾፕ ድባይ እሞ እንታይ ይሰኣኖ? ናይ ተፈጥሮ ዝመስል ግሩም ቁኖ፣ ንነዊሕ ዝጸንሕ ምቾት ዘለዎ። ኣቤት ጣቋ፣ ኣቤት ውሕልና፣ ኣቤት ጽባቐ፣ ኣቤት ግርማ። ናይ ሙሴ ሾፕ ዱባይ ኣርቲፊሻል ጋመ ንፍሉይ ኣጋጣሚታት ጥራይ ዘይኮነ፣ መዓልታዊ እንተተጠቐምካሉ ዘማዕርግ፣ ከም ህያው ጸጉሪ ንነዊሕ ዘይኣርግ። ፍሉይነቱ ካብ ዝፈተኖ እዩ ምስክርነቱ። ናይ ሙሴ ሾፕ ዱባይ ኣርቲፊሻል ግልብጭ ንገጽካ ጥራይ ዘይኮነ ንምሉእ ነብስኻ እዩ ወስ ዝመልስ። ቁኖ ስገም እሞ ኸኣ ኣቤት ከገርም! ኣብ ኤርትራ ዘለኽን ኣብ ኤውሮጳ፣ ኣብ እስያ ዘለኽን ኣብ ካናዳ፣ ኮታ ኣብ ዝኾነ ኩርናዕ እዛ ዓለም ንዘለኽን ኣድራሻና ሓዛ እሞ ባዕልና ጠበቕ ነብለልክን። ኣድራሻና ኣብ ሕቡራት ኢማራት ዓረብ ፍሪጅ ኣልመራር ጥቓ ዲፕሎማት ሆቴል እዩ። ንዝያዳ ሓበሬታ ብቑጽሪ ቴሌፎን። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ ብዙሓት እዩ። ኩሉ ኩርናዓት ዓለም ኮንኩም ነዚ መደብ ኣብ ምክትታል ትርከቡ ክቡራትን ክቡራንን ተኸታተልትና፣ እንሆ ህድሞና ነባሪት ሎማዓንቲ ከምቲ ብሃንቀውታን ሃረርታን ክትጽበይዎ ዝቐነኹም ናይ ፊልም ክንፎ ሆምዶ ናይ ምዕዳል ሽልማት ስነ ስርዓት ጽምብል ክካየድ እዩ። በዚ ኣጋጣሚ እዚ ድማ ናይ ክብሪ ኣጋይሽና ነዚ ሪበን ቆሪጾም ድሕሪ ምእታው ኣብ መድረኽ ብርክት ዝበለ ስርሓት ተዳልዩ ኣሎ። ስለዚ ምክትታልኩም ኣይፈለየና። መን እዩ ክኸውን ዕዉት? እቲ ናትኩም ድምፂ ብልጫ ኩሉ ተጠርኒፉ መፂኡ ኣሎ። ስለዚ ኣብ መድረኽ ምሳና ጽንሑ፣ ምክትታልኩም ኣይፈለየና። ኣጋይሽና ክነእትዎም ኢና። ሰላም ንዓኹም። ተመሊሰኩም። ሕጂ ከማን ክመላለስ እየ። ኣብዚ መደብ እዚ ኣሮን ከም መራሒ መደብ በይኑ ጥራሕ ኣይኮነን ዘሎ። ሪሃም ልክዕ ኣብ መድረኽ ምሳይ ኮይና ከም ዝተዕዘብዋ ዘለኹም፣ ሪሃም ሓፍተይ ደጊመ እንቋዕ ደሓን መጻኺ። እንቋዕ ደሓን መጻኺ። ኣጋይሽና ተቐሪቦም እዮም ዘለዉ። ስለዚ ዶንጊኻዮም። ኣብዚ ዶንጊኻዮም ትዛረብ። ኣየንዋሕኩን ከኣ እኮ። ያክል ኣንዊሕካ እምበር ኣሬ መዳ ተቐይርካ። እሞ ይእተው? ይእተው። ሕራይ፣ ሕራይ፣ ሕራይ። ኣጋይሽና ክኣትዉ እዮም። ሕራይ፣ ብኽብሪ ኣጋይሽና ቦታ ናይ ሪበን ንዕድም ኣለና። ድምቕ ዝበለ ጣቕዒት ጌርና ክንእትዎም ኢና። ሕራይ። መርሓባ፣ መርሓባ፣ እንቋዕ ደሓን መጻኹም፣ እንቋዕ ደሓን መጻኹም። መርሓባ ጫሪ ሓወይ። መብሬ፣ ሰሚረይ፣ ኣታ፣ ኣታ፣ እዛ ናትና ምርኻብሲ። ግደፍ ያ፣ እባ፣ ዘዊተ። መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲራትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ፣ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ፣ ሓዳር ዝብልዎ ምርድኡ ስኢነ፣ ተማሂረ ሎሚ ምጽዋር እዩ ዓንዱ፣ ምክእኣል እዩ በቃ ሓዳር ትርጉሙ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ከምዚ ትከታተሉና ዘለኹም ኣደ ወላዲታ ንሲልቫና ተስፋይ እያ ኣብዚ ኣብ መድረኽ ዘላ። እንቋዕ ደሓን መጻኺ ማማ። ከመይ ትከታተልያ ነታ ስራሕ? ጽቡቕ፣ ብጣዕሚ። ብጣዕሚ ጽቡቕቲ። ሲልቫና ጓልኪ ከመይ ረኺብክያ ኣብታ ስራሕ? ኮታ ብሓፈሻ ሲቡ ከም ንፈልጣ እንድያ፣ ብፍሉይ ግን ኣብታ ስራሕ ከመይ ተዓዘብያ? ናይ ብሓቂ ጽቡቕቲ። ሰሙናዊ ዶ ትጽበይያ? እወ፣ ምስቶም ቆልዑት። ምስቶም ቆልዑት። ንዓ ኣይ ሓንቲ ትከታተል። እንቋዕ ደሓን መጻኺ ማማ። ሕራይ፣ ሕራይ፣ ጽቡቕ፣ ኣጋይሽና ክኣትዉ እዮም። ኣብ መንጎ ስሕት ስሕት ኢልና ድማ ዝኾነ ቃለ መሕትት ክንገብር ኢና። እንቋዕ ደሓን መጻኽን ምዕሩጋት ኣዴታትና። ከም ዝትዕዘብዎን ዘለኹም ዙርኤን ተኸዲነን ሸነን እንዳበላ ንመድረኽ ኣትዋላ። መርሓባ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደልልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዛለይ። ንዕኒ ደኣ ንዕሪ ሃመይ ማዕርያ ኣብዚ እዋ ምምላኽ የለን። ከምዚ ትዕዘብዋ ዘለኹም ኣብዚ ምሳና ዘላ ድማ ክብርቲ ወላዲት ኣደ ደራሲት ሉና ኣማኑኤል እያ። እንቋዕ ደሓን መጻኽን ማማ። እንቋዕ ደሓን ጸናሕኩም፣ እንቋዕ ደሓን ጸናሕኩም። ከመይ ትከታተላ ዶ እዛ መደብ? እወ፣ ኩሉ ግዜ ንከታተል ኢና። ኣብ ድርሰትስ ወላዲተይ ትሕግዘኒ እያ ትብል እሞ ሉና፣ እዚ ሓቅነቱ ከመይ? ድሕግዛ ሰብ የለን፣ ባዕላ እያ። ባዕላ እያ። ባዕላ እያ። ዘይነጽፍ ክስታይ ትውህብቶ እዩ ዘለዋ። ናይ እግዚኣብሔር ትውህብቶ እዩ እዚ መላኣላ ጥራይ። ኣሜን። ዕድመን ጥዕናን ከኣ ሃባ። ኣሜን። እንቋዕ ሓጎሰና በል። ሓጎስ የቐንየልና ማማ። ተው፣ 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 ክቡራት ኣጋይሽና። ፍትሕ ፍታሕ እዩ ፈትስ እዩ። ዘይትፈትሓ ኪዲ ዘይትብላ ቅያር ክንደልልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ ሓዳር ዝብልዎ ምርድኡ ስኢነ ተማሂረ ሎሚ ምጽዋር እዩ ዓንዱ ምክእኣል እዩ በቃ ሓዳር ትርጉሙ። ዘይትፈትሕዮ ብያ በልዮ ፍትሕ ፍታሕ እዩ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደልልካ ኣይትገደሰላ። ኣህለን። ከመይ ቀኒኽን? መርሓባ፣ መርሓባ፣ መርሓባ። እንቋዕ ደሓን መጻኹም። ኩሉ ኣዋን ከመይ ኣሎ ምቅርራባት? ዩስራ ሓፍተይ ደሓን ዲኺ? ከመይ ቀኒኺ? ስራሕ ከመይ ኣሎ? ሕጂ ኸኣ መድረኽ ክህልወና ድዩ ገለ ስራሕ? ኣላትና። ፍርያት ከመይ ኣሎ? ጽቡቕ፣ ብጣዕሚ ጽቡቕ። ናይ ሲኔማ ኣዝመራ ዝነበረት እዛ ናይ ኣብ ዝሓለፈ ዘቕረብኩማ መደብ ከኣ ብጣዕሚ ጽቡቕ ተኸታቲለያ እየ መጽየ። ጽቡቕ ስራሕ። ከመይ ኣሎ ስታዝ ከ? ሓድሽ ስራሕ ክንጽበ ዲና ሕጂ? ሕጂ ክትመጽና ኣለኪ። ብ 24 እንተስ ብክሊፕ እንተስ ብካልእ ክትመጽና ኣለኪ። ጽቡቕ፣ ጽቡቕ፣ ጽቡቕ። ኣራይ። ዩስራ መሓመድ ሳልሕ ድማ ሳውንድትራክ ናይ ፊልም ክንፈትሖም ዶ ዘዳለዉ ክልቲኦም ብሓበራ ብምዃን ድምፃውያን። ስለዚ ኣብ መድረኽ ገለ ስርሓት ክህልዎም እዩ። ምክትታልኩም ኣይፈለየና። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ ፍትሕ ፍታሕ እዩ ፈትስ እዩ። ዘይትፈትሓ ኪዲ ዘይትብላ ቅያር ክንደ ናይ መጀመርያ ሙሉእ ስመን ክብል እዛ ትዕዘብዋ ዘለኹም ሓፍተይ ድማ ሓፍታ ንደራሲት ሉና እያ። ሕራይ መጀመርያ ሙሉእ ስምኪ፣ ኣብቲ ስርሓት ናይ ሓፍትኺ ዘለኪ ኣድናቖት። እሺ፣ ሽመይ ሜሪ ኣማኑኤል ይበሃል። ከምቲ ዝበልካዮ ምዕባይ ሓፍታ ንሉና ኣማኑኤል እየ ማለት እዩ። ጽቡቕ። ሉና ካብ ብንእሽቶኣ ባዕላ እንድያ እዚ ብፋሕተርተራ እንድያ ኣብዚ ደረጃ ዝበጺሓ። እወ። ንሕና ግን ከም ስድራ ቤት ኣበርክቶና ዳርጋ ሳንሱር ብኣና እዩ ዝሓልፍ። ኦኬ፣ ግድን ኣብ ገዛስ ከምቲ ዓንተወይ ዝበልክዋስ ማማ ስክሪፕት ትርኢ ኣላ እያ። ብሓቂ ሳንሱር ብኣና እዩ ዝሓልፍ ኩሉ ነገር። እወ። ፊልም ዝተሰርሐ ዳርጋ ኮፍ ኢልና ሳንሱር ኢና ንገብረላ ማለት እዩ። ኩላስ እንተ እቲ ካልእ ኩሉ ነገር ግን ናታ እዩ ማለት እዩ። ብፋሕተርተራ ብናታ ጻዕሪ ካብ ብንኣሽቱ እያ በቃ ዘዕበያ እዩ እቲ ጥበብ ማለት እዩ። ካብ ብቆልዓ እያ ናይ ጥበብ ክሳይ ነይርዋ። ዳርጋ ባዕላ እያ ኣብዚ ደረጃ እዚ በጺሓ። እታ ከም ስድራ ቤት ግን ንሕና ኣብ ሳንሱር ኢና ንሕግዛ ማለት እዩ። ኣብዚ ዝዓቢ ነገር ኣሎ ድዩ? ሞራል ካብ ዓቢ እዩ። ሞራል፣ ምትብባዕ፣ ስእሊ ውዒላ ክትመጽእ ከላ፣ ትሬኒንግ ክትውዕል ከላ፣ ኣብ ገዛ ኩሉ ነገር ሲ ብጣዕሚ ኢና ንተሓባበራ ማለት እዩ። ናይ ስድራ ቤት ኢና ንሕግዛ ንሕና እምበር እቲ ጥበብ ናታ በቃ ናታ እዩ። ከምዚ ንዕዘቦም ዘለና ድማ ኣቦና ኣቶ ኣማኑኤል ኣብዚ ምሳይ ኣለዉ። ሕራይ ዝኸበርኩም ኣቦና ኣቶ ኣማኑኤል፣ ብመጀመርያ እንቋዕ ሓጎሰኩም። ከምዚ ፍርያት ናይ ጓልኩም ምዕዛብኩም ብዘይቀልዓለም ኣዚና ንሕጎስ። እስኪ ሉና፣ እቲ ናትኩም ጦብላሕታ ወይ ድማ እቲ ናትኩም ኣበርክቶ ደራሲት ክትከውን ካብ ብንእሽያሲ፣ ከምዚ ክትሕብረኒ ዝጸንሐት ሓፍታ፣ ሰረት ነይርዋ እዩ። ካብ ብንእሽተያ ሓኾትኮት ትብል ነይራ ኢላ። ኣብዚ ደረጃ ክትበጽሕሲ ገሚትኩም ትፈልጡ ዶ? ከም ዝበልካዮ ሉና ብንእሽተኣ ፈሓጠርጠር በሃሊት፣ ብንእሽተኣ ፍሉይ ፖተንሻል ነይርዋ። እወ። ኣብዚ ሕጂ እኳ ከምዚ ክትከውን እያ ኢለ እኳ ሓሲበ ተደይፈልጥ ነይረ። እወ። ግን ሉናስ ኣብ ገለ ደረጃ ክትበጽሕ ምዃናስ ይርድኣኒ ነይሩ። ምኽንያቱ ኣብ ኩሉ ነገራ ብልጽቲ እያ ነይራ። ፈሓተርተር ትብል፣ ኣብ ማዕጾ ትስእል፣ ትጽሕፍ፣ ገለ ስለ ዝነበረት፣ ሕጂ እዚ በጺሓቶ ዘላ ሉና ደረጃሲ ካባና እኳ ሓገዝ ተዘይረኸበት ግን ዝግባእ እዩ። ጻዕራም እያ፣ ንፍዕቲ እያ፣ ፖተንሻል ነይርዋ። ኣብ ጽቡቕ ደረጃ ምብጻሓ ብጓለይ ከኣ ሓበን ይስምዓኒ። ብጣዕሚ ጽቡቕ፣ ብጣዕሚ ጽቡቕ። ሰሙናዊ እታ መደብ ቀጻሊ ከምዚ ማማ ክትብሎ ዝጸንሐት ከም ስርዓት እየ ዝከታተላ ኢላትኒ እሞ ማማ፣ እስከ ፋዘር፣ ንስኹም ከ ኣብ ምክትታል ናይቲ ስራሕ ከመይ ኢኹም? ኣክቹዋሊ ኣነ እኳ ይሕሱን እየ፣ ምኽንያቱ ስርሐይ ናይ ኮንስትራክሽን ስለ ዝኾነ በረኻ በረኻ እየ። ከምኡ ዓይነት ዕድል የብለይን። እወ። ግን ኣብዚ ቀረባ እዋን ገይሸ ነይረ ኣብ ሓደ ቦታ። እወ። ኣብኡ እቲ ህቡብነት ናይ ጓለይ ወይ እቲ ጓለይ ዘለዋ ፍርያት፣ እወ። ፍርያታን እቲ ጓለይ ዘለዋ ተቐባልነትን ስራሕን ሕጂ ኣስተማቒረዮ ኣነ። ምኽንያቱ ስርሐይ በረኻ በረኻ እየ፣ ኣነ ኮንስትራክሽን ስለ ዝኾንኩ። እወ። ኣብ ገዛ እከታተላ እየን፣ ኣዲኣ ብጣዕሚ እያ ትከታተላ። እታ ቀንዲ ሓጋዚት ኣዲኣ እያ። ኣሕዋታ ሓግዛኣ፣ ኣሕዋታ ኩሎም በቃ ክሎዝ እዮም ደቀይ። እወ። ኩሎም ፍቕሪ ኣለዎም፣ ተረዳዲኦም እዮም ዝኸዱ ገለ። ካባይ ግን ኣብዚ ናይ ስነ ጥበብ ወላ ሓንቲ ኣበርክቶ ኣይረኸበትን፣ ሉና ጓለይ ካባይ ሓገዝ ኣይረኸበትን። ኣይተኸታተልኩ፣ ምኽንያቱ ፊልደይ ኣይኮነን ከኣ። እወ፣ እወ፣ ጽቡቕ። ፊልደይ ዝኾነ ኩነታት ናይቲ ስራሕ ዘምጽኦ ደኣ እምበር፣ እቲ ፍቕርን እቲ ድሌትን ኣብ ቦትኡ እዩ ዘሎ። ኣብ ቦትኡ እዩ ዘሎ፣ በዚ ኣጋጣሚ እዚ ተኸታታላይ ካብ 2024 ብርክት ዝበለ ስራሓት ኣብ ሞባይል ሒዝኩሞ ኣብቲ ህንጻ ትኸዱ ዶ የለኹምን? እወ። ደሓር ክትዕርፉ ከለኹም ድሕሪ ሰዓት 6 ከኣ ምክታል ዘይምሕማቕ። ጀሚርና ኣለና፣ ጀሚርና ኣለና። ንኹሉ ሰብ ክንዕድሎ ጀሚርና ኣለና። መሳርሕትና ኩሎም ሕጂ ፈሊጦማ፣ ጓለይ ምዃና ዝፈለጠ እሞ ኸኣ ኩሉ ሰብ ይከታተል ኣሎ። ጽቡቕ። ኣነ ኸኣ በቃ ሕጂ ፍቕሪ ሒዙኒ ኣሎ ምስኡ። እወ። ካልእ ዕላል ገዲፈ ብጀካ ምስ ጓለይ፣ ስራሓት ጓለይ ምስኣ ጥራይ ድዕልል። በቃ፣ ብጣዕሚ ጽቡቕ። እንኳዕ ሓጎሰኩም፣ እንኳዕ ሓጎሰኩም። ኣባ ኣማኑኤል ሕራይ፣ ሓወይ ኣቶ ሓይለዝጊ፣ እስከ መምህር ሓይለዝጊ፣ ኩሉ ሰብኣይ ሓፍታ ንሉና ኣቢጋይል፣ ኣቢቱ ድማ ኣብ ካልእ ስራሕ ኢና ንፋለጥ። ኣቢቱ መምህር ብሓቂ ዘሐጉስ እዩ። እስከ ዘለካ ትዕዝብቲ ሓይለዝጊ፣ ዘለካ ንጥፈታት ብቐረባ ኣነ ስለ ዝፈልጦ ኣዚኻ ኣብ ንጡፍን ቢዚ ሰብን ከም ምዃንካ መጠንሲ ኣብ ኣውቶቡስ ምስ ተሰቐልካ ወይ ኣብ ታክሲ ዶ ትርእዮ ትኸውን ነቲ ስራሕ ካብ ዘለካ ሕጽረት ግዜ? እስኪ ከመይ ትዕዝብትኻ ናይ ሉና? እዛ ፊልም ብጣዕሚ ኢና ንፈትዋ፣ ኣዝ ፋሚሊ ማለት እዩ። ሕጂ ኩሉ ግዜ ኣብ ደገ ኮይና ክሪኣ እውን ኣይደልን እየ፣ ምክንያቱ ተኣኪብና ብስድራ ኢና ንሪኣ። በዓልቲ ቤተይ ኣላ፣ ደቀይ ኣላ፣ ብሙሉእ ኢና ብሓሳብ ንሪኣ። ምክንያቱ ብጣዕሚ ደስ ትብል ፊልም፣ ካብተን መሲጥናን ዝከታተለን ዘለኹ ፊልምታት ንሳ እያ ሓንቲ። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣቢጋይል፣ በዓልቲ ቤትካ ሓፍታ ንሉና ማለት እዩ። ኣብ ድርሰት ተውህቦ ኣለዋ ዶ ካብ ንእሽተይ ሓፍታ? ማለት ክንፍትሽ ኢና ኣቢቱ ቃሎ። ናይ ብሓቂ ክነግረካ ኣብ ስነ ጥበብ ጽቡቕ ምሰጎመት ኢለ እየ ዝሓስብ። ክትብገሰሉ ክንደይ ግዜ የተባብዓ እየ። ፒሮ፣ ኖትቡክ ገለ መለ ኣምፂእላ ነይረ ቅድሚ ሕጂ ንክትጅምር ኢለ ናይ ብሓቂ። So፣ ሳም ብጣዕሚ ናይ ብሓቂ ጽቡቕ ኣቢተይ ኣበርክቶ ኣለዋ። ክመጻኪ፣ ክመጻኪ። እዋይ፣ ድርሰት ክትብኒ። ፍቱዋትን ክቡራትን ተኸታተልቲ፣ እዚኣ ንዕዘባ ዘለና ጣውላ ስድራ ቤት እንዳ ሉና ኣማኑኤል እያ። ሕጂ ድማ ዓባይ ሓፍታ ኣቢጋይል ኣብዚ ኣብ መድረኽ ኣላ። ኣቢቶ ሓፍተይ፣ እስከ ፍርያት ናይ ሓብትኺ ክትከታተልዮ ከለኺ ከመይ ይስምዓኪ? ናትኪ ከምዚ ሓይላት ክብለኒ ዝጸንሐ ከኣ ትፈታትን እያ ኣብቲ ድርሰት ኢልኒ እሞ፣ ክሳብ ሕጂ ዘየፍረኺ እንታይ ኮንኪ ኢኺ? ነታ እዛ ዳሕረወይቲ ሕቶ ጆክ እያ። ኧረ፣ ናይ ሉና ክነግረካ። ኧረ፣ ኦኬ። ብጣዕሚ እየ ዝከታተላ፣ ብጣዕሚ እየ ከዓ ደስ ዝብለኒ። ሉና ብጣዕሚ ንእሽተይ ከላ እዚያ ንፍዕቲ እንዳ፣ ብገለ ነገር ከም ትወፅእ ፍሉጥ እዩ ነይሩ። ኦፍ ኮርስ ኣነ ከምዚ ክትወፅእ ኢለ ኣይሓሰብኩን። ወዶ ወዶ እያ፣ ናይ ክሳይ ዘለዎ፣ ተፃዋቲት ኩዕሾ ብጣዕሚ፣ ትኸውን ነይሩ። ናይ ዕላማ ሰብ እያ፣ ብጣዕሚ እየ ዘድንቓ። ብጣዕሚ ኣፕሪሼት ዝገብራ ካብ ንእሽታ ማለት እዩ። ኣብዚ ደረጃ እዚ በፂሓ ምርኣየ ብጣዕሚ እዩ ደስ ዝብለኒ። እዛ ክንፈትሖም ዶ ከዓ በቃ ፃዕቂ ስራሕ ኣለና፣ ዓረይ ትፈልጠና ኢኻ። ኣቢታ ሓፍተይ፣ ዕረፍቲ ዘይብሉ ህይወትኩም? ፊልም ደጊመ ኣይፈልጥን እንደ ዓርሓው። እወ። ንዓ ግን ደጋጊመ እየ ዝሪኣ። ክስሕቕ ደስ ክብለኒ ከሎ እስከ ድገም ኣልና ክንፈትሖ ዶ እየ ዝብላ። ብጣዕሚ ኢንጆይ ዝገብራ፣ ብጣዕሚ ደስ ዝብለኒ። ምስ ደቅኺ ምዃን፣ እወ፣ ምስ ደቀይ። ዋላ ካንሸሎና ሙሉእ እዩ። ሎሚ መፅያ ዳ ሚስተር ሃይለዝግስ፣ ከም ዝበልካዮ ሕፅረት ኣለዎ፣ ምሽ? ኩላ ንፅበዮ ሒዝልና እዩ ዝመፅእ። ሕጂ ንተኣከብ በሉ ክንፈትሖም ዶ ክንርኢ ኢና ንብል። ኣዝዩ ዘሐጉስ። ብጣዕሚ ደስ ዝብለካ። ካብዚ ዝበልፅ ካልእ ከተምፃልና ከዓ ንፅበያ። የቐንየለይ፣ የቐንየለይ፣ የቐንየለይ። ብሓቂ ኣብ ጎንና ዘለዉ ብየማነ ጸጋም እዘን ፍቱዋት ኣዴታትናን ኣቦታትናን ናይ ስነ ጥበብ ከም ምዃኖም መጠን ከኣ ኩሉ ግዜ ኣብ ትሕቲ ጽላሎም እንድሕር ኣለኻ፣ ዝኾነ ነገር ዝጎድለካ የለን። ኩሉ ዝጎደለካ ኣብ ባይታ ኣብ መድረኽ እንዳመልኡ ነቲ ንእሽተይ ሒዝካዮ ዝመጻኻ ስራሕ ጠስምን ካልእ መማቕርትን ወሲኾም ኣብ ዓቢ ደረጃ ዘብጽሑ መምሃራን ኣብ ጎንና ክሳብ ዘለዉ ከኣ ጸገም የብሉን። በዚ ኣጋጣሚ እዚ ንኩሎም ስነ ጥበባውያን ንኩለን ኣዴታተይን ኣዝየ ዘመስግነን። ኣብ ኩሉ ስራሓትና ኣብ ፊልም ክንፈትሖም ዶ ዘለና ኣበርክቶ መቸም ርኢናያ እንዲና። እስኪ ከም ናትኪ ትዕዝብቲ ከም ንእሽተይ ደራሲት ከመይ ትገልጽዮ እስኪ? ሕራይ ኣሬ፣ መጀመርያ እስኻ እውን ካብቲ ከባቢ ናይ ስነ ጥበብን ክሳይ ናይ ወጻኻን ስቲል። ብዝኾነ ግን ሕጂ ሉና ማኑኤል ኣነ ኣብ ብዙሕ ነገር ተራኺብና ኣለና። እዛ ቆልዓ እዚኣ ከዓ ንፍዕቲ ደራሲት ኮይና ወፂኣ ኣላ። ደሓር ብቕዓት ናታ እውን ካብ ትምህርቲ እዩ። ሊትሬቸር ወዲኣ ካብ ትምህርቲ እቲ ብቕዓት ብኮንቱ ኣይኮነትን ኣትያቶ ዘላ ማለት እየ። ሊትሬቸር ትምህርቲ ሰኒኻ ክትመፁ ከለኻ ነቲ ጥበብ ዓብዪ እወ፣ ድሩብ እዩ። እዚ ሕጂ ናታ ንባዕሉ ንገዛእ ርእሱ ብቐጥታ ካብቲ ትምህርቲ ዕብየት ረኺባስ ዕብየት ኣምፅያ ኣብ ዝሓፀረ ግዜ ከዓ ቦሎኽ ዝበለት ቆልዓ እያ። ኣብ ባይታ ተግቢራቶ። ብዘይ ቀልዓለም። ኣነ ሰሪሐ ኣለኹ ምስኣ። ኣብ ገለገለ ዛንታታት እውን ናይ ቆልዑት ወሲደላ ኣለኹ። ኣብ ገለ ስራሓት እውን ተራኺብና ከምዚ ክብለካ ጸናሕኩ። ስፔሻሊ ሕጂ ግን ኣብ ክንፈትሖም ዶ ትብል ድርሰታ ኣዝያ ኣዝያ ንዝኹሉ ሰብ ሰሓቢት ኮይና ረኺበያ ኣለኹ። እንታይ ኢልካኒ ዲያጎናል ሰለስተ ስድራ ቤታት ሲ ነናቶም ጠባያት ገይራ ኣቕሪባቶም ኣላ። እቶም ስድራ ቤታት እቲኣቶም ከዓ ኣብ ነፍሲ ወከፍ ኣብቶም ስድራ ቤታት እውን ወከልቲ ኮይኖም ኣለዉ ማለት እዮም። ነናቱ ጠባይ ሲ ኣርያትሉ ኣላ። ዳሕራይ እቲ ቀንዲ ናታ ኣድቫንተጅ ኮሜዳዊት ፊልም ገይራ ዘቕርባ ስለ ዘላ ንኹሉ ሰሓቢት ኮይና በቃ ኣዝያ። ስለዚ ኣነ ንሉና ኣዝያ ከተባብዓ ዝደሊ ከም ኣዲኣን ከም መምህራን ከም ኩሉን ናይ ብሓቂ ንፍዕቲ ቆልዓ እያ፣ ኣገዳሲት እያ። ጽቡቕ ስራሕ ከዓ ትሰርሕ ኣላ። ስቲል ሕጂ እውን ትቐጽሎ ማለት እየ። ብጣዕሚ ጽቡቕ። የቐንየልና፣ ክብረት ሃበልና። ኣብ ትሕቲ ጽላል ናትኩም እዞም ዓበይቲ ስድራ ቤትናን ናይ ስነ ጥበብ ከዓ ንሕና ኣይክንሓምቕን ኢና። ቴንክ ዩ፣ ክብረት ሃበልና። የቐንየለይ ደጊመ። ፍትዋትን ክቡራትን ተኸታተልቲ፣ ከም ዝትከታተልዎ ዘለኹም ናይ ምዕዳል ሽልማት ስነ ስርዓት ናይ ፊልም ክንፈትሖም ዶ ኢና ተኣኪብና ዘለና። ድሕሪ እዚ ሓጻር መሰጋገሪ ክምለሰኩም እየ፣ ምሳና ጽንሑ። ክቡራት ተዓዘብትና፣ ሕጂ ድማ ምስ ድምፃውያን ናይ ክንፈትሖም ዶ መእተዊ ደርፊ ዩስራን ኣሌክን እዮም ዘለዉ ኣብዚ ምሳይ። እንኳዕ ደሓን መጻኹም። እስከ ኣዕልሉኒ፣ ከመይ ነይሩ ኣበጋግሳ ናይዛ ደርፊ? ከምቲ ልሙድ፣ ከምቲ ኣሰራርሓና ንገብሮ፣ እቲ ስክሪፕት መፂኡ ተራእዩ፣ እቲ ሳውንድትራክስ፣ እቲ ስምዒታት ክንሰርሖም ከለና ሲ ሉና ነይራ። ከምዚ ኢልናስ ደርፊ ተገበርናላ ከመይ ኢላትና፣ ድሓር ሓቢርና እሞ ንስርሓያ ተባሂልና ፅሒፋ ኣምፅኣታ። ፅሒፋ ኣምፅኣታ፣ ዜማ ተገይሩ፣ እዋ ዝያዳ ስራሕ ኣጥዋርና ገለገለ ኢልና፣ ድሓር ምስ ስራሕ ብሓንሳብ መሳርሕቲ ስለ ዝኾንና መሊእናያ። ካብ ትፅቢት ወፃኢ ከማን ደሓን ፅቡቕ ተቐባልነት ረኺባ። ክልቴኹም ሲ ብጣዕሚ ፍሉይ ቅዲ ናይ ድምፂ እዩ ዘለኩም። ፕላስ ኣብቲ ክትደርፉ ከለኹም ከዓኒ ኣዚኹም ካልእ ዓይነት ኢኹም ቀይርኩማ። ከምዚ ኣብ መንጎ ከማን ዘረባ ገለ ተእትዊ ነይርኪ ስራ ምሽ ዶ? ዘረባ ዝመስል ከምዚ ወለደይ እንታይ እያ ነይራ እሞ ንገርኒ ሳባ። እዚኣ ሳይ ምኽርን ኣይትሓዛለይ። ኖ፣ ምስ ኣምበር እንታ ቢታ። እዚኣስ ኣይምኽርን ኣይትሓዛለይ፣ ኪዳ ምፍራስ ኣይናይ ኣዴታተይ። ትከታተልዋ ዲኹም ፊልም ክንፈትሖም ዶ? እወ። ንመን ኢኹም ትድግፉ ዘለኹም ሎማዓንቲ? እዋ፣ ኣነ እኳ ቲፎዞ። ንኹሎም ኣይትሰርሕን እያ፣ ግድን ሓደ ሓደ ክትመርጹ ኢኹም። ብዘለዋ ደሓን ንሕለፍ ማለት እዩ። ዋ፣ በጃኻ ኣለ፣ ንገረኒ። ዘዘክረካ ሰብ ኣሎ ድዩ? ኖ፣ ኖ፣ ዘዘክረኒ ገለ ኮንስ፣ ዝስሕበካ ካራክተር፣ እቶም ክልተ ካራክተርስ፣ ሸዊት፣ ሰረቐ? ሸዊት ግርማይ። ግርማይን ተኽለን። እወ፣ ተኽለ መሓሪ። እሶም ናቶም ቆይቋ ባባይ ደስ ዝብለኒ። እቲ ናቶም ዝካትዕዎ። እወ፣ ክፋቐሩ ከለዉ ደይኮነስ ክቋየቑ ከለዉ። ንስኺ ካብ ሰለስቲኦም መን ክፋታሕ ኣለዎ ኢልኪ ትሓስቢ? መን ክፋታሕ ኣለዎ? እዋእ፣ ክፋታሕ ደለዎም እኮ ድብሎም የብለይን። ከምታ ዝበልኪ ኣብታ ደርፊ ማለት። እወ፣ ክትፋትሑ የብልኩም እንደ ባያ እወ። ክትቅጽል ዘለዋ። ንመን ከ ትፈትዊ ንስኺ? ከምታ ዝበላ ናይ በዓል ሸዊት ሰረቐ ይፈቱ። ሸዊት ሰረቐ ዋላ ሸዊት ግርማይ? ግርማይ፣ ሶሪ። ሽማ ባንክስ። የቐንየልና። Thank you። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ፣ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ፣ ሓዳር ዝብልዎ ምርድኡ ስኢነ፣ ተማሂረ ሎሚ ምጽዋር እዩ ዓንዱ፣ ምክእኣል እዩ በቃ ሓዳር ትርጉሙ። ዘይትፈትሕዮ ብያ። ሓራይ ክቡራት ተዓዘብትና፣ ኣብዚ ድማ ኣጋይሽ ኣለውና። ምስ ነብሶም ክተላልዩና። ኣነ መሓሪ ምስግና እበሃል። ሓወቦኣ ኮና ንሲልቫና። ማማ ኸ? ኣደ፣ እወ፣ ኣብዚ ደገ ተላሊና ጸኒሕና። ከመይ እሞ፣ ከመይ መጺኹም? ጽቡቕ ብጣዕሚ። እንቋዕ ደሓን መጻኹም፣ ዕድሜና ኣኽቢርኩም ኣብዚ። ፊልምኩም ፈትሖም ዶ ትከታተልዎ ዲኹም? ደይሕልፈላ። ከመይ እሞ ትሪኣ ንሲልቫ? ብጣዕሚ ጽብቕቲ። ከመይ ክኢላቶ ዶ እቲ ናይ ሓዳር ጉዳይ ሓዳር ከይገበረት ከላ? እወ፣ ክኢላቶ። ኣብ ጸገም የብላን ሕጂ ትምስለኒ። ኣምጺኣቶ ዶ ድልውቲ ኮይና? እወ። እወ፣ ጠባይ ተቕጥን ደኣ ኮይና ቁሩብ እምበር። ትኹሪ? እወ። እወ፣ እሞ፣ እ? ማማ ኸ እንታይ ትብላ ከምኡ ክትከውን ከላ? ዋ፣ ከምኡ ይትኹኒ፣ ኣይትረብሽዮ። ትርብሾ ከላ ኣይትረብሽዮ። ብኡ ገይሩ ከይተኣታተዋ ትብላ። እወ፣ እወ። ከም ምንታይ ኮይና ክትዋሳእ ሲልቩ ደስ ዝብለኪ? እዋይ፣ ጽቡቕ ማለት ንኹሉ ምስኡ ጽቡቕ እንድዩ። ንኹሉ ተዋስኦ ምልባስ ዝተዋህበታ ምልባሶስ ኣይጽላእን እዩ። ግን ክትከውን ዘለኽዋ ኸኣ ቁሩብ ካብዚ ዘላቶ ጠባይ ቀይር ኣቢላ ነቲ ወዲሲ፣ ምሻሎ፣ ኣተኻ ወጻእኻ በዚሕዎ ኣሎ ቁሩብ። ውርዝይ ኢላ። እወ፣ ብዙሕ። ኣቦኣ ኣለዉ እዚ። እወ፣ ኣቦኣ ኣይረኣኹን ጸኒሐ፣ ይቕሬታ። ይቕሬታ፣ ኣብዛ ማእኸሎም ገይሮም እንድዮም ዓጽዮምኒ። ከመይ ኣለና? እንቋዕ ደሓን መጻና። እንቋዕ ደሓን ጸናሕኩም። ኣባ ተስፋይ፣ እንቋዕ ደሓን መጻና። እንቋዕ ደሓን ጸናሕኩም። ፊልምኩም ፈትሖም ዶ ትከታተልዋ ዲኹም? እወ፣ እከታተላ እየ፣ ብመጠኑ። እሞ እዚ ክብልዎ ዝጸንሑ ከመይ ርእይቶ፣ ከመይ ትቕበልዎ? ዋ፣ ጽቡቕ፣ እቲ ናይ ሲልቫና ገጸ ባህሪ ይፈትዎ። ምኽንያቱ ፈቃር ኮይና ስለ ትዋሳእ ብጣዕሚ እታ ገጸ ባህሪ ይፈትዋ። እቲ ሰብኣይ ጓለይ ኮይኑ ዘሎ ኸኣ ለባም ብምዃኑ ኸኣ እቲ ገጸ ባህሪ ሒዞሞ ዘለዉስ ደስ ዝብለኒ። ብሓፈሽኡ እቶም ተዋሳእቲ ንኹሎም የደንቖም፣ ናይ ጓሉ ገይርዋ ደኣ ከይትብልኒ እምበር፣ ጸገም የለን። እቲ ገጸ ባህሪ ሒዛቶ ዘላ ኸኣ ፈቃር ገጸ ባህሪ ብምሓዛ ኸኣ ደስ ኢሉኒ ይከታተላ። ጽቡቕ። ሕጂ ሲልቩ ነዛ ፊልም ክትለማመዳ ከላ ኣብ ገዛ ከመይ እያ ትገብር? እዋእ። ዳርጋ እቲ ህይወት ናይ ስድራኣ ክሳይ እንዳገበረት ምስቶም ኣሕዋታ ኮይኖም እያ ክሳይ ትገብሮ። ዋላ ናብራ ገዛ እንዳገበረት ንኣሕዋታ ነተን ንኣሽቱ በዚ ተረድኣ እንዳበለት ንባዕላ ኣብታ ውሽጢ ገዛ ኮይና ምሳና እያ ትለማመዶ። ዋላ ንሕና እውን ለሚድናያ ኢና። ኣብኡ ኮይና ክሳይ እምበር ዋላ ገዛ ፈልያ እውን ኣይትለማመድን እያ። ኣብ ውሽጢ ገዛ ኮይና ትለማመድ። ራይ ኣባ ተስፋይ፣ የቐንየልና፣ የቐንየልና ኩልኹም፣ እንቋዕ ደሓን መጻኹም። ሻሹዬ። በዚ ኣሎ ዝከታተል ጫረ። ብጫረ ክጅምር? ንግሆ እዩ ድውላዕ። እ? ንግሆ እዩ ዝውላዕ? እዋ። ኣታ ጫረ ዓው። እወ፣ ኣብተን ዝረኣኽወን፣ ብጣዕሚ ጽቡቕ። መጀመርያ ነገር፣ ሉና ከም ዕድሜኣ ደይኮነት፣ ንሰባትሲ ብዙሕ ነገር ምሂራቶም እያ። እንዳሰሓቐትሲ ብዙሕ ነገር እያ ምሂራትና። ህይወት እንታይ ምዃኑ፣ ሓዳር እንታይ ምዃኑ። ሓዳርሲ ምናልባት ኣብ ኩዕሶስ ብዙሕ ቴክኒክ ትጥቀም ገለ ብሉ እዮም። እዋ። ሓዳር ግን ካብኡ ዝገድድ፣ ካብኡ ዝገፍሕ ሜዳ፣ ካብኡ ዝገድድ ከኣ ቴክኒክ ዘድልዮ እዩ። ኩዕሶ 90 ደቂቃ ሻሺቱ። እዚ ኸኣ ላይፍ ስታይል እዩ፣ ላይፍ ስታይል እዩ፣ ላይፍ ስታይል እዩ እዚ ኸኣ። ብዝኾነ ግን እቲ ካራክተር ዝሃነጸቶሲ ኩሉ ነናቱ ብልጫታት ዘለዎ ኮይኑ፣ ንብዙሕ ነገራት ከኣ ይምህረካ። ኮፍ ኢልካስ ትስሕቕ፣ ኮፍ ኢልካ ከኣ ትመሃር። ምኽንያቱ ጠባያት ናይ ሰብ ቅንኢ፣ ጠባያት ናይ ሰብ ምእላይ፣ ጠባያት ናይ ሰብ ምንዓቕ፣ ናይ ሓማት ንኣብነት፣ ጠባያት ናይ ሰብ ርግእ ኢሉ ምርኣይ፣ ዕርክነት ምዝውታር፣ ኮታስ እንድዒ፣ ኣነ ክገልጾ ኣይክእልን እየ። ብጣዕሚ ኣነ ኣድኒቐያ እየ። ኣምላኽ ዕድመን ጥዕናን ሃባ። ኣሜን። ብኻልእ ስራሕ ክንራኸብ እውን፣ ክንረአ ደስ ዝብለኒ። ከምዚአን ዓይነት ደቂ ኣንስትዮ ምህላውና ኸኣ ሓበን እዩ በቃ። ልዕሊ ኩሉ ኸኣ ሓበን ሃገር እያ። እሳን እተን ንዓኣ ዝመስላ ደረስትን ብጣዕሚ። ምኽንያቱ ብደቂ ተባዕትዮ ጥራይ፣ ድርሰት ብደቂ ተባዕትዮ፣ ዳይሬክቲንግ ብደቂ ተባዕትዮ ገለ ገለ ይበሃል እዩ። ግን ብሉና ወይ በዓል ሰላም ጎይትኦም፣ ብዙሓት ካልኦት፣ ሰላም ካልእ፣ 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 ብዙሓት ነይረን እየን። ኣነ ብጣዕሚ እየ ተሓጒሰ፣ በቃ፣ ስለ ዝተሓጎስኩ እየ ኸዓ ሴሌብሪቲ ክሕሎ ኸዓ ከም ዝመጽእ እየ፣ ኣሪተ ሽኮር። Thank you፣ ቀንዴለይ። ከምዚ ኣብዚ ክሕብሮ ዝጸናሕኩ፣ እተን ኣዴታት ነቲ ዝተዋህበ ስራሕ ብሉጽ ጌርክን ናይ ምንጽብራቕን ኣብ ጎኒ ዝኾነ ስነ ጥበባዊ ከም ምዃንክን መጠን፣ ካብዚ ቀልዓለም ናትክን ኣበርክቶ ኸኣ ፈጺምካ ጎሲኻ ክሕለፍ ዘይግብኦ ብሉጻት ኣዴታት ስለ ዘለኽናና፣ ስለዚ ናይ ኣዴታት እያ ክትወስድ። ንሕና ዕድለኛታት ኢና። እንታይ መስለካ ዕድለኛታት ዝገብረና? ኣብቲ ዘመናዊ ዓለም ዘለዉ ደቅና ንዓና ኣኽቢሮም እዮም ዝኸዱ። ብጣዕሚ ክቡራት እዮም እዞም ኣርቲስትና ክነግረካ፣ ብዘይ ቀልዓለም ዝጽዕሩ፣ ንጽባቐ ዝሰርሑ፣ ብዘለዎም ሓርኮትኮት ዝብሉ፣ ምስ ዘለዎ ብዙሕ ነገራት ሕጽረታት ዋላ ይሃሉ፣ ግን ብሉጻት ኮይኖም ክረኣዩ፣ ንዘለዎም ነገር ዓቢ ክገብሩ ከጉልሕዎ እምበር ክደኽሙ፣ ክላ በዓል ፈልጥ ዝበሃል ኣረኣእያ ዘይምህላዉ ኣዝዩ እዩ ክስታይ። ናይ ኣዴታት ሕጂ እንታይ እዩ፣ most of the time እንታይ እዩ፣ ኣብ ህይወት ብዙሕ ነገር ስለ እተሕልፍ፣ ህይወትካ ኢኻ ትዋሳእ ማለት እዩ። ዝሓለፍካዮ ህይወት እዩ። ተመኩሮ ናይ ህይወትካ ኢኻ ብዙሕ ግዜ ትገልጽ። ስለዚ እዚአን ደቅና እዚአን ከኣ ካባና ንላዕሊ ኮይነን ክመጻ ከለዋ፣ ንሕና ኸኣ ኣብ ግዜአን ምስአን ክንጓዓዝ ከለና፣ ኣነ ድዒ ዘለኒ ፍቕሪ ዘለኒ ክገልጾ ኣይክእልን እየ በቃ። ስለዚ ኩለን ተን ኣብ ድርሰት ዓለም ክወዳደራ ኣብ ኤርትራ ጥራይ ዘይኮነስ ካብ ኤርትራ ወጻኢ እውን ብኣህጉር ደረጃ ብዝበለጸ ከምዚ ክንርእየን እየ ዝምነየለን፣ ክወዳደራ ብውድድር ደረጃ። ስለዚ እዛ እያ ክንፈትሖም ከማን ቀላል ኣይኮነትን። ኣብ ውድድር ኣትያ ብዝበለጸ ከም ትወጽእ ይፈልጥ እየ። ስለዚ ኣብ ኮራ ኣፍሪካ ድዩ ዋላ ናይ ካልእ ዝግበር ናይ ካልእ ዓለማት ተወዳዳሪ ስራሕ ኣርእያትና ሉና። ዕድመ ሃባ፣ ደጊመ ዕድመ ሃባ ኣምላኽ ፈጣሪ። ሕራይ፣ ፍቱዋት ተኸታተልቲ፣ ከም ዝትዕዘቡኒ ዘለኹም፣ ምስዞም ፍቱዋትን ክቡራትን ዝኾኑ ስነ ጥበባውያን ናይ ሃገርና፣ ምስኦም ኣብዚ ኮፍ ኢለ እየ ነዚ መደብ ዘሕልፍ ዘለኹ። ሕጂ ድማ፣ ትዕዝብቲ ዘለዎ ትዕዝብቲ፣ እስከ እቲ ጦብላሕታ ናቱ፣ ኣብዚኣ ክሓቶ ደልየ ዘለኹ፣ ጋዜጠኛና ተስፋኣለም ጫረ፣ ተስፊ ሓወይ፣ መጀመርያ እንቋዕ ደሓን መጻኻ። ምስ ዘለካ ከቢድ ጻዕቂ ናይ ስራሕ ንኹሉ ነገራት ገዲፍካ ኣብዚ ምርካብካ ብዘይ ቀልዓለም ነመስግን። ነቲ ኩሉ ተካይዶ ንጥፈታት ናይ ህየሳ መጽሓፍ፣ ብሉጻት ደረስቲ ኣምጺኻ ተቕርቦ መደብ ድማ ብዘይ ቀልዓለም ብስም ኩሉ እቲ ደራሲ ከመስግነካ ይደሊ። ካብቶም ተኸታተልቲ ናትካ ከም ምዃነይ መጠን፣ እስኪ ኮታ ብሓፈሻ ሉና ከም ደራሲትን ከምቲ ኣፍራይት ናይ ስነ ጥበብ ኣብዚ እዋን እዚ ንዕዘባ ዘለና ሲትኮም ወይ ድማ ኮሜዲ ከመይ ትገልጻ? ምኽንያቱ በስተንትኖት ስለ ትዕዘቦ ንኹሉ ነገራት ኣብቲ ትሰርሖ ስራሓት እውን ብዕምቆት ስለ ትሪኦ። ሕራይ፣ መጀመርያ እዚ ጽቡቕ ኣጋጣሚ ንስነ ጥበብ ድዕቢ፣ ንስነ ጥበበኛታት ከኣ ክብሪ ዝህብ ምውዳቡ ጽቡቕ እዩ። ጽቡቕ ዝገብሮ ነገራት ከኣ እቲ ስራሕ ንኽዓቢ፣ ካልኦት ክተባብዑ፣ ዝያዳ ከኣ ምስቲ ብዙሕ ብድሆታት ዘለዎ ስራሕ ንዕኡ ንኽስዕሩ ዝግበር ስለ ዝኾነ ዓቢ ነገር ይብል። ሉና ፍልይቲ ሰብ እያ፣ ፍልይቲ ስነ ጥበበኛ እያ። ካብ ግምት ብዙሓት ወጻኢ ጽቡቕ ትግስግስ ዘላ ኮይኑ ይስምዓኒ። ኣብቲ ተካይዶ ስራሕ ጻዕርታት ከኣ ካብዚ ዘላቶ ክትዓቢ ሙሉእ እምነተይ እዩ። እዛ ፊልም ወይ ድማ እዛ ሶፕ ኦፔራዊት እያ ከም ባህሪ። እዚኦም ክሳብ ዝኣርጉ እውን ክቕጽልዋ ዝኽእሉ እዮም። እቲ ባህርያት ኣተሃናንጽኡ ገለ ጽቡቕ እዩ፣ ብጣዕሚ ዝድነቕ እዩ። ኩሎም ከኣ ብሉጻት ተዋሳእቲ ነይሮማ። እቲ ኣከፋፍላ ናይ ምርኢታት መሰጋገሪታት እውን ብዙሕ ቆጽለ መጽሊ ዘይብሉ፣ ዘየድሊ ትርኢታት ዘይበዝሖ፣ ካብን ናብን ክሰጋገር ከሎ እውን ስጡም ዋሕዚ ዝነበሮ፣ ብዓብዩ ጽቡቕ ስራሕ ኮይኑ ይስምዓኒ። ዋላ ኣብቲ ሲነማቶግራፊ ሸነኽ እውን ክትሪኦ እንተኾንካ ጽቡቕ ስራሕ እዩ። እዚ ጽቡቕ ስራሕ ግን ኣብዚ ደረጃ ካብዚ ክዓብዩ ድማ በዓል ሙሉእ ተስፋ እየ፣ ክቕጽልዎ ከኣ ዕድመን ጥዕናን ሃቦ። ኣሜን፣ ኣሜን። የቐንየለይ፣ የቐንየለይ፣ የቐንየልና። ሃበልና። ሕራይ ፍትዋትን ክቡራትን ተኸታተልቲ፣ በዚ ኣጋጣሚ እዚ ንተስፋኣለም ጫሬ ኣዝየ ዘመስግኖ፣ ዕሙቕ ዝበለ ትንታነ እዩ ክህበና ጸኒሑ። ኮታ ብሓፈሻ። ክቡራት ተዓዘብትና፣ ኣብዚ ድማ ምስ ሓደ ካብ ብሉጻት ተዋሳእቲ ናይ ሃገርና ገዛኢ ኢና ዘለና። ኣቶ ገዛኢ፣ እንቋዕ ደሓን መጻእ። እንኳን ደሓን ጸናሕኩም ህድሞና ነባሪት። እዛ ክንፈትሖም ዶ ትብል ኮሜዲ ትከታተላ ዲኻ? ብስነ ስርዓት ብጣዕሚ ዝፈትዋ፣ ናይ ብሓቂ ካብተን ቅድሚ ሕጂ ይረኣያ ካብ ዝነበራስ ፍሉይ ስራሕ፣ ፍሉይ ቅዲ ኣካይዳ። በዚ ኣጋጣሚ ከኣ ንሉና ከኣ ንዓኹም ንኩልኩም ዘለኒ ኣድናቖት ከኣ ክገልጽ እፈቱ። ጽቡቕ። ካብዚኦም ኩሎም ሰብ ሓዳር ኣብታ ፊልም ዘለዉ ንመን ትድግፍ? ሓፈሻዊ ኩሎም ኣብኡ ዘለዉ ነናቶም ብልጫ ኣለዎም። ኩሎም ናይ ብሓቂ ዘድንቖም ዝፈትዎም ተዋሳእቲ እዮም። ብልቢ ብዘይ ቀልዓለም። ኣብ ክስቶ ክስቶ ኢልካ ከተበላልጽ በፍጹም ኣይትክእልን ኢኻ። ሸዊት በል ተኽለ፣ ሸዊት ግርማይ፣ ሸዊት ሰረቐ፣ በዓል ሚኪ በልዮ፣ በዓል መዳ፣ መዶሻ፣ ኩሎም። ረዲረኒ። ግን ካብኡ ናብኡ መን ይሓይሽ ካብ በልክኒ ግን፣ ንተኽለ መሓሪን ሸዊት ግርማይ ሞር ምስዚ ዘለዎም እቲ ባእሲ ኣሎ፣ እቲ ፍቕሪ ኣሎ፣ ኤንዳ ንጂ ኻ ተዓሪቖም ኣለዉ። ብድሕሪኡ ኻ እንታይ ይመጽእ? ኢቭን ኣይ ዶንት ኖው፣ ብጣዕሚ ዝከታተላ ደቀይ ኩሎም ስድራ ቤት ዝፈትዋ ስራሕ እያ። ገርመኪ ከማን ኣጋጣሚ ነገር ኮይኑ ትማሊ ተኽለ መሓሪ፣ ባይ ዘ ወይ፣ ደቂ ኣሃዱ ኢና። ብሓንሳብ ኣብ ስራሕ ንራኸብ ብኩሉ። ተኽለ መሓሪ ኸኣ ክስታይ ጥራይ ኣይኮነን፣ ተዋሳይ ጥራይ ኣይኮነን፣ ሙዚቀኛ፣ ሙዚሻን፣ ደራሲ እዩ። ትማሊ ብዛዕባኡ እናዕለልና ከለና መበል 33 ክፋል ገለ ኣብ ገዛና ምስ ደቀይ እናረኣኹ ከለኹ ናይ ተኽለ መሓሪ ቴሌፎን መጺኣትኒ። ወላ ኢቭን ንኡ ከም ኢለ፣ ኣታ ተኽለ ሓወይ፣ ብዛዕባ መስፍን እናሓሰብና ንስኻ ደዊልካለይ ገለ ገለ ኢለዮ። በል ገዝየ ጽባሕ ሰዓት 3 ከም ዘላትኒ እሞ ከይተርፍ ኢለኒ። ንዑ ነቲ ዕድሚኡ ቴንክ ዩ ብሎ፣ ንኣኹም ከኣ ኣኽቢረ መጽየ። መሓሪ ተኽለን ሸዊት ግርማይን ክወስዶም ኢለ ተስፋ ገብር። ከም ተዋሳእቲ ማለት እዩ። ያ። ካብቶም ካራክተራት ከ መን የስሕቑኻ ቀንዲ? ዋ፣ ሸዊት ሰረቐን መዳ መዶሻ ብዘይ ቀልዓለም ብልቢ ብዘይ ምሽ ኣለኪ። ቅድሚ ሕጂ ኣብ ብዙሕ ስራሕ ተራኺብና ኢና። ሜቢ ካብቶም ኣብኡ ዘሎ ካፕልስ ይኩን እቶም ሲንግል፣ ሜቢ ምስ ሚኪ ኣይተራኸብና፣ ምስ ማይክ እምበር፣ ምስ ኩሎም ኣብኡ ዘሎ ተዋሳእቲ ኣብ ዝበዝሕ ስራሕ ተራኺብና ኢና። ሕጂ ኣብዚኣ እንተምጽእ ናይ ሸዊት ሰረቐ፣ ኣይ ዶንት ኖው፣ ወላ ኢቭን ብኣካል ተራኺብና እውን ዘለኒ ኣድናቖት ገሊጸላ እየ። መዳ መዶሻ ካብ ፍሉይ በቃ መምህር፣ ሓደ መምህር ክኸውን ዝግብኦ እቲ ህይወት የርእየካ፣ ኣብ ዘይቀልዓለም ምሽ ኣለኪ። ኣይ ዶንት ኖው። ኣይኮነን ነው ሕጂ 30 ገለን ፓርት ኣላ ናብ 40 ገጻ ክሳብ 100 ገለን ተኸደት ከመስልቹ ትኸውን ኣይትስምዓንን እያ። ኩሉ ሰብ ይከታተል ኣሎ፣ ኣብ ውሽጢ ኣብ ደገ ዘሎ ህዝብና፣ ደቅና ይፈትዋ፣ ዩ ኖው፣ ቀዳመ ሰንበት ኣብቲ ዘለና ናይ ስድራ ቤታዊ ጉዳይ። ኣይ ዶንት ኖው፣ እዚኣ ስራሕ ሲ ብልቢ ስለ ዘፍቅራ እየ፣ ስለ ዝፈትዋ ከኣ ክንደይ ፕሮግራማተይ ገዲፈ ኣብዚ ክርከብ ዝገበረኒ። ሶ ናይ ብሓቂ ንኩልኹም ዘለኒ ኣኽብሮት ደጊመ ከኣ ነታ ደራሲትን ዳይሬክተርን ከኣ ንሉና ከኣ ዘለኒ ኣኽብሮት ብግልጺ ክገልጸላ እፈቱ። የቐንየልና። ንሕና ድማ ደጊምና ዕድሜና ኣኽቢርካ ኣብዚ ምሳና ብምውዓልካ ኣዚና ኢና ነመስግነካ። የቐንየልና። ከመይ ፊልም ክንፈትሖም ዶ ትከታተላ ዲኻ? እወ፣ እወ፣ እከታተላ እየ። መን እዮም ቀንዲ ዝስሕቡኻ ካራክተራት? ኩሎም ጀምዓና እንድዩ። ጀምዓ ደኣ እቶም ተዋሳእቲ እንድዮም። ኣብቲ ካራክተር፣ ኣብቲ ፊልም እምበር። ንመን ቀንዲ መን ዝስሕበካ? ከይተባእስና ደኣ እምበር ሸዊት ሰረቐን መዶሻን ማራ ዝስሕቡኒ። እንታይ ክገብሩ ከለዉ ደስ ዝብሉኻ? ክቀጫቀጨዉ ከለዉ፣ ሰክት በበይኑ ኣንግል ክዛረቡ ከለዉ ኬፍ እዩ። የዘክሩኻ ዶ ገለ ከምኦም ሰብ ሓዳር? ዝተፈጠሩ ከማን ከምኦም ኣይስምዑን እዮም፣ ከምኦም ዓይነት። እሶም መጀመርታ እዮም። ብሕጂ ክፍጠር ምናልባት እምበር ከምኦም ዘለዎ ኮይኑስ ኣይስማዕን። እወ። ማስ ፍሉይ ካራክተር እዩ፣ ፍሉይ ሓሳብ እዩ። ዝኾነ ደስ ዝብለኒ ካራክተርስ ናይ ክልቲኦም ካፕልስ ማለት እዩ። እወ። ካልኦት ከኣ ብምሉኦም ከኣ ማራ ፐርፌክት፣ ምሽ ፍሉይ ዓይነት ስራሕ እዛ ስራሕ እዚኣ ብኩሉ ርኢና ምሽ ካብቲ ዝረኣናዮ ሲ፣ እሞ ኸኣ ከምዚ ዓይነት ስራሕ ሲ ተራእዩስ ኣይፈልጥን። ብዝተፈላለየ ባህርያት ዘለዎም ነነፍሲ ወከፍ ካፕል ሲ፣ ከምኡ ዓይነት ርእሲ ዝተፈላለየ ንኹሉ ዛንታ ራን ክትገብሮ ሲ ይኸብድ ይመስለኒ። ዝርዳእኒ ማለት እዩ። ሕጂ ኣብዚ ዘሎ ካራክተር ናብቲ ዘሎ ካራክተር ሲ ከመይ ጌርካ እቲ ሓሳብ ፍሎው ክትገብር ሲ ይበዝሓካ እዩ። በዚ ኣጋጣሚ ከኣ ነቲ የመስግና ማለት ከምዚ ዓይነት ስራሕ ሲ። ንብድሕሪ ሕጂ ትቕጽል እንድያ ደላ፣ ክሳብ ሕጂ ትቕጽል ኣላ። እንታይ ርእይቶ ኣለካ? ከም ዝተትኸውን፣ ከም ዝተዝውስኹላ፣ እንታይ ትብሎ ርእይቶ ኣለካ? ወይ፣ ወላ ሓንቲ ይውጸላኒ ብናተይ ማለት እዩ። ደውጸላ ነገርስ የብልኒ። ልዕሊ ዓቕሚ እያ። ካልእ ነገር ተድኸውን ገለ ምተባህልኩ ግን ብሕጂ ንሪኦ እምበር ወላ ሓንቲ ደውጸላ ምኽንያት ነገርስ የብለይን። ጅስት ትራይ ትቐጽሎ በቃ ሞራል ኩሉ ሰብ ከዓ ሓሳቡ ድሕር ኣፍሲሱ ከዓ ብዝያዳ ይምዕብል ይኸውን። ግን ንዓይስ ወላ ሓንቲ ሓሳብ የብለይን ልዕሊ ዓቕሚ። ቴንኪ ቃሌ ሓወይ፣ የቐንየልና። እንኳዕ ደሓን መጻኻ፣ እንኳዕ ደሓን መጻኹም ኩልኹም። ሰላም፣ እንኳዕ ደሓን መጻኹም። ምስ ነብስኺ ተላሊና። ኣድያም ኣለም እበሃል። ኣዶ ሓፍተይ፣ ኣነ እኳ ብእንዳ ተስፋይ ቤት መግቢ እየ ዝፈልጠኪ። ጽቡቕ ኣለኺ። ቤት ቁርሲ ተስፋይ ንበሃል። እዋ። ኩላ ግዜ በዓል ሲልቪ ከዕላ ክሰምዐን ከለኹ ሲ ክንፈትሖም ዶ ተተዋሲኤን ኣብ ገዛኹም መጺኤን እየን ድምስኻ። እወ፣ ብጣዕሚ። ኣብ ተዋሲኤን ክመጻ ከለዋ ኩሉ ግዜ ገዛና ኢለን እየን ድመጻ። ኣብ ቤተይ እየን እንዳዕረፋ፣ ካባይ ተመጊበን ከኣ ኩሉ ግዜ ይኸዳ። እንታይ ይገብራ? የዕላኺ ዶ ብዛዕባ ከመይ ገይረን ክዋስኣ ውዒለን ገለ? እወ፣ ብዙሕ እኳ ከምኡ ኢታት ደሓን እየን፣ ግን ድኻም ገለ ስለ ዘለወን ጥራይ ኣብ መግቢ፣ ኣብ ዕላል ደኺምና ገለ ብላ። ካልእ። ትከታተልያ ዶ እሞ ፊልም ክንፈትሖም ዶ? ብጣዕሚ ፈትዋ እየ። ኩሉ ህዝቢ ድከታተላ እዩ፣ ኩሉ ህዝቢ ኤርትራ። ሞር ዝያዳ ከዓ ንሕና ተዋሲኦም ክመፁ ከለውስ ከምዚ ልክዕ ምስኦም ዝወዓልና ኮይኑ እዩ ዝስምዓና። እሞ ንመን ኢኺ ትድግፊ ካብቶም ሰብ ሓዳር? እምባ፣ እዚኣስ ኩሎም ስድራ እዮም። ኣጆኺ፣ ኩለን ክመጻ እየን። ኩሎም ስድራ እዮም። እዋ፣ ኩሎም ኣደይ ኢሎም ስለ ዝመጹኒ፣ ቅያር ኣደይ ኢሎም ስለ ዝመጹኒ ብጣዕሚ እየ በዚ ወገን ደመስግኖም። ሉነይ ከኣ ኣጆኺ በርትዒ፣ ኣብ ንላዕሊ ዘለኽዮ ቀጽሊ ክብላ እፈቱ። ንኹሎም ክንፈትሖም። የቐንየልና በሊ። Thank you። ሕራይ። ሕራይ ፍቱዋትን ክቡራትን ተኸታተልቲ፣ ደጊመ ተመሊሰኩም ኣለኹ ምስ ስነ ጥበባዊትና ሜሪ። ሜሪ ሓፍተይ ክዕልል ሕጂ። ሜሪተይ፣ ብመጀመርያ ዕድሜና ኣኽቢርኪ ኣብዚ ምምጻእኪ ብዘይ ቀልዓለም ኣዝየ እየ ዘመስግነኪ። ካብተን ዘለዋና ንኾርዓለን ደቂ ኣንስትዮ ተዋሳእቲ ናይ ሃገርና ከም ምዃንኪ ድማ በዚ ኣጋጣሚ እዚ ክንገልጸልኪ ንፈቱ። ኣዝዩ ደስ እንዳበለኒ። ሜሪተይ፣ ንሉኒ ከመይ ትገልጽያ እስከ? ከም ጓል ኣንስተይቲ፣ ከም ተዋሳኢት መጠን ዘለኪ ትዕዝብቲ፣ ኩሉ ኮታ ብሓፈሻ ኣብ ስነ ጥበብሲ ነዊሕ ጉዕዞ ኢኺ ተጓዒዝኪ ዘለኽሞ፣ እስከ ሜሪተይ መዓረይ ከመይ ትገልጽያ? ሉኒ በጺሓቶ ዘላ ደረጃ ከ ንዓኺ ከመይ እዩ እስከ? እንታይ ከ ለበዋ ትህብያ ጠጠው ንኸይትብል ከኣ? ኩሉ ጠቓሊልኪ እስከ ሜሪ ሓፍተይ። ብመጀመርያ ኣሮን ሓወይ የቐንየለይ ናብዚ ዕድመ እዚ ስለ ዝዓደምኩምኒ፣ ከምኡውን በዚ ኣጋጣሚ ከዓ ምስ ኩሎም መሳርሕተይ ስለ ዝተራኸብኩ ደስ ኢሉኒ ኣሎ፣ ብፍላይ ከዓ ምስ ሻሸይ። ብዛዕባ ሉኒ ክንዛረብ እንድሕር ደኣ ኮይና፣ ሉኒ በዓልቲ ሙሉእ ብቕዓት እያ ብኹሉ ነገራ ማለት እዩ። ኪኖቲ ጽሑፋ፣ ኪኖቲ ዳይሬክት ምግባራሲ በቃ ምሻሎ ስነ ምግባር፣ እቲ ስነ ምግባር ዝበሃልሲ ሙሉእ ብሙሉእ እያ ተዓዲላቶ። ዋላ እውን ኪኖ ስራሕ ፍሬንድስ ኢና ምስ ሉኒ፣ ምሳኦም እውን ብሓንሳብ ሰሪሕና ኣለና። እወ መሓዙት ኢና። ብጣዕሚ በቃ ኣነ ኩሉ ነገራ እየ ዘድንቐላ። እግዚኣብሔር ዕድመን ጥዕናን ይሃባ። ካብዚ ንላዕሊ ኮይና ክትመፀና ንፅበ። ብዙሓት ስርሓት እውን ኣለዋ፣ ዘይወፀ እውን ኣለዋ። ምሻሎ እንድዒ በቃ። ብዝግባእ ስለ ትፈልጥያ ርኢኺ፣ ጌና ከማን ስራሕ ኣብ ስክሪፕት ከም ዘሎስ ትሕብርና ኣለኺ፣ ዘሐጉስ እዩ። እወ፣ እወ። እንድዒ በቃ፣ እንኳዕ ናብዚ ክብሪ ኸዓ ኣብቅዓያ። በዚ ኣጋጣሚ ኸዓ ንህድሞና ኸዓኒ የቐንየልና ክብሎ ይፈቱ፣ ከምዚ ገይሩ ብምትብብዑ። ኣብዛ ሲትኮም እዚኣ ዝሰርሑ ተዋሳእቲ ኸዓ ናይ ኩሎም ኣድናቒት እየ፣ ብጣዕሚ ንፉዓት እዮም። ብጣዕሚ ሞራል ዝግብኦም እዩ። ሽሞም ዶ ነጣቕዓሎም? የቐንየለይ ኣሪ ሓወይ። እሺ፣ የቐንየለይ። ፈሪሕኩማ። ኣራዩ ፍቱዋትን ክቡራትን ተኸታተልቲ፣ ከምዚ ክትከታተልዎ ዝጸናሕኩም ምስ ኩሎም ስነ ጥበባውያንን ወለድን እናተንቀሳቐስኩ እየ ነዚ ሓጺር ዝኾነ ሕቶታት ከዛሪ ጸኒሐ። ሕጂ ብቐጥታ ንመድረኽ ክንድይብ ኢና። ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ብምዃን ነዚ መደብ እዚ ኣብ ምክትታል ትርከቡ ዘለኹም፣ ብቐንዱ ድማ ግዜኹም ወፊኹም ናይ ክብሪ ኣጋይሽና ነዚ መዓርግ እዚ ንምምዕራግ ኣብዚ ቦታ ምሳና ተረኺብኩም ዘለኹም፣ ስለቲ ወርቃዊ ግዜኹምን ናይ ኩሉ ንጥፈታትኩምን ገዲፍኩም ኣብዚ በዓል እዚ ምሳና ምምጻእኩምን ምህላውኩምን ክብሪ እናተሰማዓና፣ ክብረት ይሃበልና፣ የቐንየልና። ብስም ህድሞና ነባሪት ብቐዳምነት ንኹሎም ስነ ጥበባውያንን ናይ ክብሪ ኣጋይሽ ዕዱማትን የመስግን። ድምቕ ዝበለ ጣቕዒት ንዓኹም። ክብረት ይሃበለይ። ክቡራት ዕዱማት ኣጋይሽና፣ ደጊምና ደጋጊምና እንቋዕ ደሓን መጻእኩም እናበልና፣ ተዋሳእቲ ናይዛ ተኸታታሊት ሲትኮም ክንፈትሖም ዶ መጺኦም ስለ ዘለዉ፣ ካብ ዘለናዮ ተሲእና ብኽብሪ ንቀበሎም። ሕራይ፣ የቐንየልና። ሕራይ ተኽሊና ሓወይ፣ እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ኣጋይሽና ትሪእዎም ዘለኹም 4 ሰዓታት እዮም ንዓኹም ክዕዘቡ። ሸዊተይ። ኣሪ ሓወይ፣ እንቋዕ ደሓን መጻኻ። ሰላም እዩ፣ እግዚኣብሔር ይመስገን። ሰላም። ደሓን መጻኹም። እዞም ደቀይ ከኣ ስድራ ቤትና ተኽሊና እተውላ እስኪ። መርሓባ። በለይ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ ፍትሕ ፍትሕ። ማይከ፣ ኣቤል፣ ኣቤል፣ ኣቤል። እንኳዕ ደሓን መጻኹም። ከመይ ቀኒኹም? ብጣዕሚ ጽቡቕ፣ ብጣዕሚ ጽቡቕ፣ ብጣዕሚ። ከመይ ኣሎ? ናፊቕና። ናፍቖት ከመይ ኣሎ? ህንጥይነትከ ከመይ ኣሎ? ጽቡቕ፣ ጽቡቕ ኣሎ ሓወይ። ብጣዕሚ ጽቡቕ ኣሎ። ጽቡቕ። ንቢኒ ኣይተድክመለይ፣ ኣኽለካ። ሕራ፣ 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 ሕራ። ጽቡቕ፣ ጽቡቕ፣ ጽቡቕ። ዘይትፈትሕዮ ብያ በልዮ ፍትሕ ፍታሕ እዩ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደልልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ ሓዳር ዝብልዎ ምርድኡ ስኢነ ተማሂረ ሎሚ ምጽዋር እዩ ዓንዱ ምክእኣል እዩ በቃ ሓዳር ትርጉሙ። ዘይትፈትሕዮ ብያ በልዮ ፍትሕ ፍታሕ እዩ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደልልካ። ደራሲትን ዳይሬክተርን ናይ ፊልም ክንፈትሖም ዶ ሉና ኣማኑኤል። ደራሲትን ዳይሬክተርን። እንኳዕ ደሓን መጻእካ ሉሊ። ሉሊ። ስለዚ ፍቱዋት ተኸታተልቲ፣ ከምዚ ትዕዘብዋ ዘለኹም ደራሲትን ዳይሬክተርን ናይዛ ስራሕ ሉና ኣማኑኤል። ብሓቂ ኩሉ ግዜ ደራስን ዳይሬክተርን ኣብ ክረዲት ይጸሓፍ፣ ኣብ ስእሊ ስለ ዘይረአ ሉና እዛ ንዕዘባ። ሉነይ፣ መጀመርያ እንቋዕ ሓጎሰኪ፣ እንቋዕ ናብዚ ደረጃ ክትበጽሒ ኣብቅዓኪ። ብዘይቀልዓለም በዚ ኣጋጣሚ እዚ ከመይ ዓይነት ስምዒት ይስምዓኪ ኣሎ? እስከ ኮታ ብሓፈሻ ብጠቕላላ ነዚ ኩሉ ንኽብሪ ክመጽእ ዘሎ ጋሻን ንኹሉ ዝከታተልን ብቐጥታ ነዚ መደብ እዚ እንታይ ሓበሬታ ተመሓላልፍልና? መጀመርያ እንኳዕ ብሰላም መጻኹም ንብሎም ንኹሎም። እንኳዕ ኣብዚ ኣብቅዓና፣ እንኳዕ ሓጎሰና ንኹሎም መሳርሕተይ። Thank you። የቐንየልና ሉና ዓደይ፣ የቐንየልና። እተዊ። Thank you። ሕራይ፣ ንኸድ። ቀረጽቲ ካሜራማን ናይዛ ንጥፈት እዚኣ ስራሕ ሸኹስ ዓርከይ። ሸኹስ ዓርከይ። ኣድኪማትኩም ዶ ፊልም ክንፈትሖም ዶ ኣብ ስእሊ? ጥዑም ነይሩ። ከመይ ነይሩ እቲ ስራሕ? ማራ ሰላም። ምስ መወደይ እንዳሰሓቕና ምስ መስፍን ገለ ዓይነት። ተዘናጋዕኻ እዩ ስራሕ። ገለ ዓይነት። ከመይ ነይሩ ድኻም ኣብቲ ስራሕ? ቤላ ደሓን እዩ መቸም። ድኻም ዘይብሉ የለን እንዲ። እዋ። ማራ ቤላ ነይሩ። ዕዉት ክኸውን ከሎ ግን ኣዝዩ ዘሐጉስ እዩ። ዘሐጉስ ድኻም እዩ። ሰብ ዝብለና ከዓ ንፅበዮ። ኮመንት ዝብለና። ቀረፅትን ካሜራማን ናይዛ ንጥፈት ስራሕ እዞም ፍቱዋት ኣሕዋት እዮም። እተው፣ የቐንየልና። ከመይ ኣለኹም? ፕሮዳክሽን ማናጀር ናይዛ ስራሕ ድማ እዞም ንዕዘቦም ዘለና ምልምል መንእሰይ እዮም። ከመይ ነይሩ ድኻም ናይቲ ስራሕ? ሓላኺ ማራ ዋጋ ይሓተካ እዩ ገለ። Thank you። እተው እውን የቐንየልና። መብሬ፣ መርሓ። ጽንሑና፣ ኣቱም ኣቶ መብሬ፣ ዕስራ ነዋግዓኩም ሰብ ናፊቑኩም ኣሎ። መትከለይ። ከመይ ኣለኹም? ባባ መብሬ ዶ ክብለካ፣ ንሕናስ ለሚድናዮ መብሬ ትሕሸና፣ መብሬ ሓወይ። መብሬ ትሕሸና፣ ዋ፣ መብሬ። መብሬ፣ መጀመርያ ኩሉ እቲ ስራሓትካ ብዘይ ቀልዓለም ኣዚና ንድንቖ። ካብ ሓፈሻ ኩሎም ተኸታተልቲ ድማ ኣብቲ ባህላዊ ስራሓት ኮነ ኣብቲ ካልእ ልዑል ዝኾነ ፍትወት ኣለዎም። መብሬ ሓወይ፣ በዚ ኣጋጣሚ እዚ ኣብ ፊልም ክንፈትሖም ዶ ዘለካ ሓጺር ትዕዝብትን ከመይ ኣላ እታ ስራሕን ከመይ ከ ረኺብካያን ክትጠቕሰልና? ፊልም ክንፈትሖም እቲ ኣወዳድባ ጽቡቕ፣ እቲ ፍቕሪ ዘለዎም ብፍላይ እቶም ንኣሽቱ ናይ ብሓቂ ነቲ ፊልሚ ኣማዕቢሎም፣ ንሕና ንእሽተይ ኢና ድፍእ ኣቢልና እምበር ዋላ ንሶም እዮም ሒዞማ ዝኸዱ ዝበሉ ናይ ብሓቂ ጽቡቕ። ንስኹም ከኣ እቲ ኣወዳድባኹም ጽቡቕ ከምዚ ገርኩም ነቲ ስነ ጥበብ። ህድሞና ነባሪት ከኣ ትንበረልና። የቐንየልና መብሬ ሓወይ። ኮታ ሓፈሻ ኣብ ዝሓለፈ ርእይቶታት ገለ ሂበሉ ነይረ። እዋ። መብሬ ኣብ ዝተፈላለዩ ስራሕቱ ካብቲ ዝተዋህቦ ስክሪፕት ወጻኢ ህራምን ጉስጥን እንዳብዝሐ ዝብል ብዙሕ ሰብ በዚሑ ኣሎ እሞ፣ እዋ። መጠን ምጉሳጥ ኣብ 2024 ክትቅንሶ ዝብል ሓበሬታ ከዓ ኣመሓላሊፈ እንደ ከመይ ኣሎ እስከ? ቁሩብ ቅንስ ከነብሎ ኢና። ሕራይ። ሕራይ፣ ሕራይ፣ መጣ። በዓል ሓይሊ መጻኹ። ኣሰይ ይበል መዓርግ፣ ይበል መዓርግ። ከመይ ቀኒኹም? ከመይ ኣሎ ስራሓት ንጥፈታት ኩሉ? ፊልም ክንፈትሖም ዶ ከመይ ኣስተማቒርናያ? ብጣዕሚ ማለት ኢንጆይ እናገበርካ ኢኻ ትሰርሓ ኩሉ ነገር። ያ፣ ምስ ፍቕሪ ገለ ኩሉ ጽቡቕ ምውሃድ ዝነበራ ስራሕ እያ ብጣዕሚ። ከምዚ ሓሳብ ካልእ። ኣሜን፣ ኣሜን። ሉነይ ከመይ ትገልጽያ? ከም ጓል ኣንስተይቲ መጠን ኣብቲ ናይ ድርሰት ዓቕምን ብቕዓትን ኣዝዩ ዘሐጉስ እዩ እሞ፣ ናትኪ ትዕዝብቲ? እዋይ፣ ኣርኣያ፣ ሕጽር ብዝበለ ኣርኣያ ክብላ ድኽእል። Thank you። ንብዙሓት ደቂ ኣንስትዮ፣ ንብዙሓት ዋላ ዝሓለፋ ዋላ ንብሕጂ ዝመጻ ዓቢ ሞቲቬሽን እዩ። ጓልሲ ኩሉ ነገር ክትገብር ከም ትኽእል እያ ኣርኣያ ኮይናትኒ። ዝኾንኩም ተዋሳእቲ ስለ ዘለኹም ንኸኣ ነቲ ዝተዋህበ ካብኡ ኣብሊጽኩም ስለ ትሰርሑ ከኣ ንስኹም ከኣ ብዘይ ቀልዓለም ክብሪ ይግባኣኩም። የቐንየለይ። እተው ክብረት ሃበለይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደልልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ፣ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ፣ ሓዳር ዝብልዎ ምርድኡ ስኢነ፣ ተማሂረ ሎሚ ምጽዋር እዩ ዓንዱ፣ ምክእኣል እዩ በቃ ሓዳር ትርጉሙ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደልልካ ኣይትገደሰላ። ሓወይ፣ ብመጀመርያ እንቋዕ ደሓን መጻኻ። ኣዝዩ ባህ ዘብል ባህላዊ ኣላብሳኻን ኩሉ ፍርያትካ እውን ኣብ ባህላዊ ንጥፈታት ዘተኮረ፣ ኣብ ዳይሬክቲንግ፣ ኣብ ኩሉ ስራሓት ብሉጽ ስራሕ ትሰርሕ ኣለኻ ነቲ ባህሊ። Thank you። ስለዚ ብስም ተኸታተልቲ ኣዝየ እንዳመስገንኩ፣ ከመይ ኢና ክንጽበ 2025 ከ ኣብ ስራሓት እስከ ሸጡ ዓርኪ? 2024 ዶ? እዋ፣ 24 ደኣ ጀሚርዎ እንዲ ኣብ 25 ከኣ። እዋ፣ ኣብ ኢንተርቪው ናይ ሬድዮ ብቐጥታ ከባቢ 2 ሰዓትን ፈረቓን ዝገበሮ ተኸታቲለዮ ስለ ዝነበርኩ ብጣዕሚ እየ ተሓጒሰ እየ። Thank you ዝዓርኪ፣ thank you። ኣብ ኩሉ ትገብሮ ሓገዛትን ገለን እውን ህዝቢ ብዘይ ቀልዓለም ክትምስገን ዝግባኣካ። ኣብ 24 ኣብ ቀረባ ግዜ ዘለዋን ናይ 2025 ከ ኩሉ ኩሉ እስከ ብጠቕላላ ኣብዘን 2 ዓመት ሒዝካዮ ዘለኻ ፕሮጀክት ብዙሕ ስራሕ ከም ዝሓሰብካ ኣዕሊልካና ነርካ። ከመይ ኣሎ መደባት? በቃ እቲ ትብሎ ዘለኻ ከምቲ ኩሉ ግዜ ንሰርሖ ምስ ኩላትኩም ሓቢርና ከኣ ናይ ሓባር ስለ ዝኾነ እቲ ስራሕ ምስ ኩሉ ሓቢርና ምስ ኩሉ ኣርቲስት ትሪኦ ኣለኻ ኣብዚ ቦታ መፂኡ ዘሎ ምስ ኩሉ ሓቢርና ከኣ ዝበለፀ ካብቲ ዝነበረ ንኽንሰርሕ ብተስፋ ንፅበ ኣለና ማለት እዩ። የቐንየልና። ኩሉ ከኣ በብወገኑ ከኣ ሓገዝ ከኣ ናትና ከኣ ኣይፈለዮ ማለት እዩ። ንሕና ከኣ ዓወት ንምነ። Thank you፣ ሸጡ ሓወይ፣ thank you፣ ኣጆኻ ዝዓርከይ። Thank you። ኣብቲ ኩሉ ናይ ባህላዊ ስራሓትካ ብጣዕሚ ኩሩዓት ኢና። ሕራይ። መርሓባ ህቡብ ድምፃዊ ሱሌ ንመድረኽ ኣትዩ ኣሎ። ሱሌ ሓወይ፣ እንቋዕ ደሓን መጻኻ። ስራሓትን ፍርያትን ሱሌ ሓወይ። ቤላ፣ ቤላ፣ ጽቡቕ፣ ደሓን ጽቡቕ። ዶ ኣሎ? እንቋዕ ኣብዚ ኣብቅዓና። እንቋዕ ኣብዚ ኣብቅዓና። ሕጂ ብሉጽ ስራሕ ክንጽበ ኢና ኣብዚ 2024 ከምቲ ናይ ዝሓለፈ ኢንሻላህ። ዋህ ዘበለት ስራሕ ዘስማዕካና። ኢንሻላህ፣ ኢንሻላህ። ዕድመን ጥዕናን ከኣ ንዓኻ ሱሌ ሓወይ። ንኹላትና፣ ንኹላትና። ተወልና፣ ክብረት ሃበለይ። ሰይ፣ ሰይ፣ ሰይ። የቐንየልና፣ የቐንየልና፣ የቐንየልና። ሪሃመይ፣ ሪሜር ኮይዶ ገዲፈያ። ሓንስ። ሆብ ብላላ ሪሃም ሓፍቲ ኣጆኺ። ሆብ፣ እዋይ። ሓዳሽ ሲኖትራክ ስለ ዝኾንኩ እኮ እየ፣ ኣውቶማቲክ ማርሻ ስለ ዝኾንኩ ተወንጪፈ እየ ዝድይብ ንመድረኽ ሪሃመይ። ሕጂ ነታ ቮልክስዋገን ማኪና ዶ መሲላትካ? ዝሕልኪ። እ? ፈጣን እያ እሳ። ትፈልጦ ዲኹም? ደሓን። ይዕልል እዮም ደሓን፣ ይዕልል እዮም፣ ይዕልል እዮም፣ ይዕልል እዮም ሪሃመይ። ናይ ኣሬ ፖርቶፊሊኡ ሲ ልዕሊ ማኪኑ ንብረት ትሕዝ። እዚ ክበሃል ከሎስ ኣብ መገዲ እንድሕር ረኺብኩሞስ ኩሉ ግዜ ምልእቲ ስለ ዝኾነት እታ ቮልጉስ ተማልኣና ኣይትበልዎ እዩ። ብዙሓት እዮም ዝጸርፍዋ ነዛ ቮልጉሰይ። ደሓን ኣብ ሽግር የራኽበና። ገሊኦም ብፓይቴንት ዘይኮነስ ብነባርነት እያ ትዝወር ይብሉ። ሓቁ፣ ንበዓልቲ ቤቱ ቅሱን ከማንስ ገዲፍዋ መጺኡ ክማልኣ ስለ ዘይከኣለ። ማይ ተማልኣለይ ኢለዮሲ። ኦ። ክጠውያ ክብል ኪዕዋ ብምልታ። ኣታ ተገሪሀ እኮ እየ ነጊረያ። ግን እሞ ፍርቂ ስቴክ ምሽ? ወሞ ፍርቃ ኸ ምልእቲ እየ ደላ ኣነ ሙሉእ መደብ እንዲ። ለባም እያ። ንኹሉ ነገር ፋሕ ኣይተብሉን እያ። ቁሩብ ቁራቦስ ፈውሲ መሰኻኽር ትገድፈልካ እያ። ኣሕዋትና እንዲዮም። በሊ ሰላምታ ኣይረሳዕናን ሪሃም ሓፍተይ። ደጊመ ደጋጊመ ኣብ መላእ ዓለም ትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪት ኮታ ኣፍቀርቲ ናይ ስነ ጥበብ ብሓፈሻ ንኹሉ ፍርያት ናይ ሃገርና ትከታተሉ ኩልኹም ስነ ጥበባውያን ብመገሻ ዘለኹም ፍቱዋት ተኸታተልትና ኩልኹም ኣፍቀርቲ ኣብ ውሽጢ ሃገርን ኣብ ወጻእን ብምዃን ንስነ ጥበብ ናይ ሃገርና ብዝለዓለ ንኽረአ ኣብ ዩቲዩብ ይኹን ኣብ ካልእ ሶሻል ሜድያ ልዑል ኣስተዋጽኦ ትገብሩ ዘለኹም ኩልኹም ፈተውቲ ኤርትራውያን ኣሕዋትና ብኽብ ዝበለ ስነ ስርዓት ነዚ መዓርግ እዚ ንምምዕራግ ኣብዚ ቦታ ኣለና። ብስም ኩሎም ስነ ጥበባውያን ናይ ሃገርና፣ ብስም ኩሉ ዝፈሪ ስራሓትን ድማ ክብርን ምስጋናን ይብጻሕኩም። ሳላኹም እዩ እቲ ስነ ጥበብ ናይ ሃገርና ዝምዕብል ዘሎ። የቐንየልና፣ ክብረት ሃበለይ ክብል ፎቱ ብመጀመርያ። ደጊምና ሪሃመይ ነጋይሽና እንቋዕ ደሓን መጻኹም በልለይ። በቲ ምኡዝ ዝኾነ ጣዕሚ ጎረሮኺ ግን ክሳብ ሕጂ ከድርፈኪ ዘይከኣለ። ኣረ ምዝራብ ከሊእኻኒ መዳምሽ ኮይኑ። ዋይ። ልክዕ መዳ ኮይንካ ትስማዕ ኣለኻ ኣሪ ሓወይ። ክቡራት ኣጋይሽና፣ እምበኣርከስ ከምቲ ልሙድ መደብና ብዝክረ ሰማእታት ክንፍልም ስለ ዝኾና፣ ኩልና ካካብ ዘለናዮ ሓፍ ንበል። ጉልባብ ወይ ከዓ ቆቢዕ ኣብ ርእስና ዘሎ ንእለዮ። ሕራይ ዝክረ ሰማእታት ንዳሎ። ዝክረ ሰማእታት። የዕርፉ፣ የቐንየልና፣ ክብረት ሃበልና። ሰማእታትና ንዘለኣለም ብኽብሪ ይዘከሩ። ደጊመ ሪሃም ሓፍተይ፣ ነዞም ክቡራት ስነ ጥበባውያን ናይ ሃገርና፣ ክቡራት ኣጋይሽ፣ ናይ ክብሪ ዕዱማት፣ ንነዊሕ ሰዓታት ኣብዚ ቦታ ምሳና ዝወዓሉ፣ ስቲል ክሳብ ሕጂ ካብ ምጽባይ ኣትሒዝካ ነዚ መደብ እዚ ብዓቕሊ ዝጽበዩ ዘለዉ፣ ክብርን ሞጎስን ብስም ተኸታተልቲ ይብጻሕኩም። የቐንየልና፣ ዕድሜና ኣኽቢርኩም ኣብዚ ብምርካብኩም። ክንደይ ጸሓፊ፣ ክንደይ ደራሲ፣ ክንደይ ሰራሕተኛ ሰብ እዩ ኣብዚ ወርቂ ሰዓቱ ወፍዩ ኣብ ዘሎ ብዘይ ቀልዓለም ክብረት ይሃበልና፣ የቐንየልና። መጀመርያ ንዓኹም ከመስግን ይፈቱ። ሪሃም ሓፍተይ፣ በሊ ናይ ሎሚ መደብሲ እዚ ተኣኪብናሉ ዘለና እንታይ ዝውክል ዛዕባ እዩ? እስከ ንእሽተይ መብርሂ ክትብለይ። ተወሳኺ ካብ ደገ ዝመጹ ኣጋይሽ፣ ተኸታተልቲ እውን ናይዚ መደብ ኣለዉ። ኣዝየ የመስግኖም ኣብዚ ቦታ ምሳና ምህላዎም ብዘይ ቀልዓለም። ዕላማ ናይዚ መደብ እንታይ እዩ? እስከ ሪሃም ሓፍተይ፣ ንምንታይ ኢና ተኣኪብና ዘለና? ሓጺር ሓበሬታ ክትብለይ። እወ፣ ከምቲ ኣሪ ክብሎ ዝጸንሐ፣ ዕድሜና ኣኽቢርኩም ብምምጻእኩም ኣዚና ኢና ነመስግነኩም። ዕላማ ናይዚ መደብ እኮ ኣነ ዝብሎ፣ ሉኒ ንሳላሳታት ዝኾን ክፋላት ከይዳ ክትፈትሖም ዶ ኣይትፈትሖምን ስለ ዘይወሰነትሲ ከነማኽራ ተኣኪብና። ጽቡቕ። እዋይ፣ ኣንቲ ስኽሲ ጽንሒ እሞ ደሓን። እንድሕር ኣፋቲሓቶም ደኣ ፊልም ክትውዳእ እንድያ። ከም ዘላ እታ ሓንሳብ ትቐጽል። እንዴ፣ ቁሩብ ኣነ እሞ ከነስተማቕራ። ከነማኽራ ዝተኣከብና ኮይኑ ጥራይ ተሰሚዕኒ። ጽቡቕ። እቶም ሰብ ሓዳር ከኣ ስለ ትፈልጥዎ ኢለ እየ። ሱስ ሓቂ። ሕጂ ቁም ነገር ተዛሪባ። እቶም ሰብ ሓዳር ስለ ትፈልጥዎ። ርኢኻ ሕጂ ክረዲት ሂባትኒ። የቐንየለይ ሪሃመይ። ኣይትደንጉዪ ኸኣ። ኣይነኣስክን ኣይትደንጉዪ። ቀደም ደቂ 16 ዓመት እየን ዝምርዓዋ ነይረን ኣዴታትኪ። ደሓን ሓንሳብ። ሰንቢዳ በል። ኣይኮነን። ኣራይ፣ ጽቡቕ። ደጊምና ኣብዚ መድረኽ ተኣኪብናሉ ዘለና፣ ከምቲ ርሐመይ ክትብሎ ዝጸንሐት ፊልም ክንፈትሖም ዶ ኣብዚ እዋን እዚ ኣብ ከም ናይ ኩሉ ሲትኮም ናይ ሃገርና ኣዝዩ ባህ ብዘብል ኣገባብ ማለት እዩ፣ ኮታ ብሓፈሻ ብልዑል ዝኾነ ተረኣይነት ኣብ ዩትዩብ ትረአ ዘላ፣ ልዑል ዝኾነ ኣድናቖት ኣትሪፋ ዘላ። እዚ ድማ ካብቲ ዘኹርዓካ ነገር፣ ካብቲ ካብ ናይ ቅድሚ ሕጂ ዝፈረየ ስነ ጥበባዊ ስራሓት ናይ ሃገርና ካብ እዋን ናብ እዋን እናበለጸ ይኸይድ ከም ዘሎ፣ እቶም ንኣሽቱ ስነ ጥበባውያን ካብቶም ዓበይቲ ተማሂሮም ብዙሕ ተመክሮ ናይ ስራሕ የርእዩና ከም ዘለዉ፣ ኮታ ንኹሉ ዘጠቓለለ ነዚ ጽምብል እዚ ብሉጽ ተዋሳኣይ፣ ብሉጻት ሰብ ሓዳር ከምቲ ዝተጠቕሰ ብድምጺ ብልጫ ናይ ተኸታተልቲ እዮም ክሽለሙ። ሎማዓንቲ ንኹሉ ነቲ ነዚ ስራሕ እዚ ዕዉት ዝገበሩ ኩሎም ኣካላት ስነ ጥበባውያን ክኸውን ይኽእሉ፣ ቀረጽቲ፣ ካሜራማን፣ ኣካየድቲ ስራሕ ድማ እቲ ዝግባእ ክብርን ምስጋናን ንምሃብ እዩ ኩሉ ሰብ ኣብዚ ተዓዲሙ ዘሎ። ተወሳኺ ርያም ሓፍተይ፣ እታ ቀንዲ ብዚኣ ናይ ሎማዓንቲ ህድሞና ነባሪት ነዚ መደብ እዚ ሰሪዓቶ ዘላ ቀንዲ መደብ እንታይ እዩ? ካብ ሕጂ ንኔው፣ ኮታ ብሓፈሻ ዓመታዊ ኣብ ዝረአ ኣብ ህድሞና ነባሪት ማለት እዩ፣ እቲ ብሉጽ ዝኾነ ቪው ዝተረኣየት ስራሕ እንዳተሸለመትን ከምዚ ክብርን እንዳረኸበትን ክትከይድ እያ። እዚ ድማ ናይ መጀመርያ ስራሕ ደኣ እምበር ናይ መወዳእታ ኣይኮነን። እንታይ እዩ፣ ብቐጻልነት ንኽትከይድ ነዛ ስራሕ እዚኣን ንኹሎም ነቶም ካልኦት ስነ ጥበባውያን ድማ ንምትብባዕን ዝዓለመ ደኣ እምበር እዚ ከምዚ ናይ መወዳእታ ዓቢ ሰለብሬሽን ማለት ኣይኮነን። እዚ ከም መበገስን ክብሪ ነቶም ስነ ጥበባውያን ነቶም ነዚ ስራሕ እዚ ኣብዚ ደረጃ ዘብጽሕዋ ንምሃብ ኢና ተኣኪብና ዘለና። ቀንዲ ዕላማ ናይዛ መደብ እዚኣ እያ። ልክዕ ኣረ ሓወይ፣ ከምዚ ክትብሎ ዝጸናሕካ እንድዩ። በዚ ኣጋጣሚ ንኹሎም እቶም ድምጽኹም ዝሃብኩም፣ ግዜኹም ወፊኹም ድምጽኹም ዝሃብኩም ተዓዘብቲ ኣዚና ኣዚና ኢና ነመስግነኩም። ጽቡቕ። ስለዚ መደባትና ቅድሚ ምልላይና እዞም ኣብዚ ንዕዘቦም ዘለና መንእሰያት የሕዋትና ኣዝዮም ባህ ዘብሉ ናይ ያታ ጉጅለ ባህሊ ኣብ ትሕቲ ክብል ከለኹ ብዙሓት ካብኡ ኣብ ትሕቲ፣ ብሳጓ ኢና ዝያዳ ንፈልጦ ብርሃነ ተወልደ፣ ብርሃነ ተወልደ ዝፈልጥ መን ኣሎ? ኣያ ማለት እዩ። ኣያ ኣብ ናይ ባህላዊ ዝተፈላለዩ ስራሓት ዝሰርሕ፣ ከምኡ ድማ ተላሃይቲ በዚ ድሕሪት ኣለዉ። ካብ ንኣሽቶኦም ኣትሒዙ ኣብ ዝተፈላለዩ እዋናት ካብ እዋን ናብ እዋን ኣማዕቢሉ ኣብ ዝለዓለ ደረጃ ዘብጽሖም ሙዚቀኛታት ኣለዉ። ኣብዚ ተወሰኽቲ ካልኦት ድማ ናይ ዝተፈላለዩ ጉጅለ ባህልታት ኮይኖም ኣብ ገሊኦም ኣብ ናይ ሃማማተአ ተጠርኒፎም ብሉጽ ዝኾነ ስራሓት ነቲ ናይ ያታዊ ስራሓት ናትና ንኸይበርስ ነቲ ባህላዊ ዝኾነ ስራሓትና ከምዚ ክትከታተልዎ ዝጸናሕኩም ብብሉጽ ዝኾነ ስራሕ ዓቂቦም ዝጓዓዙ ዘለዉ ስነ ጥበባውያን በዚኦም ኣሕዋተይ እናማዕረገ እዩ እዚ መደብ ክኸይድ። ስለዚ ድምቕ ዝበለ ጣቕዒት ቅድም ነዞም መንእሰያት የሕዋትና። የቐንየልና ስለቲ ሞያዊ ኣበርክቶኹም ኣዚና ነመስግን። ሪሃመይ፣ ብመጀመርያ ንመድረኽ መን እዩ ክመጽኣና? ቀዳማይ ዝመጸና እኮ ሱሌማን ኣሕመድ፣ ድምጻዊ ሱሌማን ኣሕመድ ያታዊ ደርፊ ናይ ብሄረ ትግረ ሒዝልና ክመጽእ እዩ። ጽቡቕ፣ ብድሕሪኡ ዝመጻና መደብከ? ብድሕሪኡ ድማ ተመርዓዊ ከይብለኪ፣ መርዓ ናይ ሪሃም ከይብል ዲኺ ፈሪሕኪ ደኣ? ዋ፣ ታታ። ገሪሙኒ እምበር ንዓኻ ተይጸበኹኻ ናብዚ መደብ። ኣይተጸበኹኻን ጸኒሐ። እወ። ብድሕሪኡ ቃል ህድሞና ዝህበልና፣ ንስኻትኩም እኮ ከም ኣላይ መድረኽ፣ ከም ጋዜጠኛ ኢኹም ትፈልጥዎ። ንዓይ ግን መምህረይ ነይሩ። ናይ ብሓቂ ኣብ ትምህርቲ ምሂርኒ ነይሩ እዩ። ቃል ህድሞና ክህበና እዩ ስነ ጥበባዊ ኣሮን ወልደሚካኤል ማለት እዩ። ዋይ፣ ኣታ ከይኣተኹ ከይተጣቕዑለይ፣ ከይኣተኹ ከይተጣቕዑለይ፣ በጃኹም፣ በጃኹም። ይገርመካ እዩ፣ ከምዚኣ እዛ ቃል ሎሚ ከተንብባ ምስ በሉንስ፣ ዋእ፣ ከምዚ ፕሮቶኮል ዘለዎ ስራሕ ዝበዝሕ እዋን ቁሩብ ስለ ዘይሰርሕሲ ዋዕዋዕ እንድየ ዝፈቱ። እስከ ከመይ ደኣ ክብል እየ፣ እዚ ናይ ፕሮቶኮል ኩርዕርዕ እስከ ክብል እየ። ናይ ኩሩዓት ሰባት ይርኢ ስለ ዘለኹ፣ ካብቲ ናቶም ንእሽተይ ካራክተር ውስድ ኣቢለ ኣብዛ መድረኽ ክዋሳእ እየ ሪሃመይ ሎማዓንቲ። ትኽእላ ዲኻ ደኣ እሞ? ክትከብደኒ እያ፣ ክሕግዙኒ እዮም፣ ገሊኡ ኸኣ ሸለል ይብሉኒ። ካብዚ ኩርዕ ዝበሉ ሰባት ኣምጺና። ደሓን ሓዳሽ ከይትኾኖም፣ ከምዚ ንዓይ ሓዳሽ ኮይናትኒ ዘላ። ባዕልኻ ተንብባ። ባዕላይ ከንብባ እየ። በቃ። ሕራይ፣ የቐንየልና ፍትዋትን ክቡራትን ተኸታተልቲ፣ ኣዝየ እየ ዘመስግን። ስለዚ ድሕሪ እዛ ሓጻር መሰጋገሪ ናይ ድምጻዊ ሱሌማን ሒዝና ክንምለሰኩም ኢና። ምሳና ጽንሑ፣ የቐንየልና። ሆፕ፣ ኦኬ፣ ሪሃመይ። ቪያ በልዮ፣ ፍትሕ ፍታሕ እዩ፣ ፈትስዮ። ዘይትፈትሓ ኪዲ ዘይትብላ። ወላለየ ላለ፣ ወላለየ ላለ፣ ወላለየ ላለ። ወላለየ ወላለ ወላሂ ኣነስ ከበደኒ። ወላለየ ላለ ወላለየ ላለ ወላለየ ላለ ወላለየ ወላለ ወላሂ ኣነስ ከበደኒ ሰተት ሰተት ሰተት። ወጋሽ በርካ ክሌኮ መዓስከር ከተሰቦቱ ዲብ ዓንሰባ ክሌኮ መዓስከር ከተሰቦቱ ላልስካ በለብየ ጣና ዕድር ከፎቱ ላልስካ በለብየ ጣና ዕድር ከፎቱ እሰፋለል መንፈሸ ምድር ምና መሰቶ ወላሂ ኣነስ ከበደኒ። ወዲብ ሳሕል ኣለኮ መዓስከር ቀጣቃዋጊ ዲብ ሰምሃር ኣለኮ መዓስከር ቀጣቃዋጊ እትዋድዋል ኣሎ ኸላ ፍቱይ ገብ ወፋቲ እትዋድዋል ኣሎ ኸላ ፍቱይ ገብ ወፋቲ ታመቲኮን ዲና ውሩብታ ወማሲ ወላሂ ኣነስ ከበደኒ። ምን መሳትት ወነወ ኦረል ሕክም ጀብሩ ምን መሳትት ወነወ ኦረል ሕክም ጀብሩ ኣፈት በንበን ልትሃገ ዋቅሉብ ረቢ ለምሩ ኣፈት በንበን ልትሃገ ዋቅሉብ ረቢ ለምሩ ሞዳይ ሓኮ ኣፍ ሓሊብ ኣና ኮፎ ነብሩ ወላሂ ኣነስ ከበደኒ። ሕሙም ሐለበ ለውኒ ዶክተር ሕገን ዓመራ ሕሙም ሐለበ ለውኒ ዶክተር ሕገን ዓመራ እግልየ ልሳረ ሰማዕቶ ኣፍገራ እግልየ ልሳረ ሰማዕቶ ኣፍገራ ለደሪርቂ ኣፍ ሓሊብ ኣድሞታ ጀሳበራ ወላሂ ኣነስ ከበደኒ። ልብነ ሸባብ ነሰዩ ሸርጊ ወላ መሳይር ልብነ ሸባብ ነሰዩ ሸርጊ ወላ መሳይር እብ ሰበትኪ ሾክናይ ላልክላ ሳህር እብ ሰበትኪ ኣፍ ሓሊብ ላልክላ ሳህር ኣነ መለይ ሓገልኮም በለለ ሰጃየር ወላሂ ኣነስ ከበደኒ። ኣነ ሐምል ገባእኮ ቃይድ ባትኮ ቃል ኣነ ሐምል ገባእኮ ቃይድ ባትኮ ቃል መንፈስ ባታ ሐዋሊት ዲመ ባጥረት ረስተላል መንፈስ ባታ ሐዋሊት ዲመ ባጥረት ረስተላል ሰኔ ጠቤት ነፍሼ ላጽሓያዴት ምን ዕዳል ወላሂ ኣነስ ከበደኒ ሰተት ሰተት ሰተት። ቃጣን ዛይደት ዲብ ኣልባብ ሕረም ኩለን ላምራኻ ቃጣን ዛይደት ዲብ ኣልባብ ሕረም ኩለን ላምራኻ ይትለማልም ሸኪ ኮይ ትሰማዕ ልግያኻ ከፎት በልዕ ወሰተ ወምን ራእያ ነብራኻ እብ ኣዳም ሊረኒ ተውዕል ልባ ሰፍራኻ ወላሂ ኣነስ ከበደኒ። ሕሙም ሐለበ ለውኒ ዶክተር ሕገን ዓመራ ሕሙም ሐለበ ለውኒ ዶክተር ሕገን ዓመራ እግልየ ልሳረ ሰማዕቶ ኣፍገራ እግልየ ልሳረ ሰማዕቶ ኣፍገራ ለደሪርኪ ኣፍ ሓሊብ ኣድሞታ ጀሳበራ ወላሂ ኣነስ ከበደኒ። ወላለየ ላለ ወላለየ ላለ ወላለየ ላለ ወላለየ ወላለ ወላሂ ኣነስ ከበደኒ ሰለም ሰለም። ወላለየ ላለ ወላለየ ወላለ ወላሂ ኣነስ ከበደኒ። ወላለየ ላለ ወላለየ ወላለ ወላሂ ኣነስ ከበደኒ ተወር። እንትስራይ ኣላ ኣብዛ ብዘንደል ሰተት ሰተት። ሸሊላ እምበል ወርደይ ይትከተል ቅዲታ ቅዲት ጸላ ኣብዛ ብዘንደል ጦር። ሸሊላ እምበል ወርደይ ይትከተል ቅዲታ ቅዲት ጸላ ኣብዛ ብዘንደል ጦር። ሸሊላ ላድራረ ሕክም ድለ ምልትካረ ኣጠፈቱ ግል ከቢብ ሕልም ጠሊም ለሸቢብ። ሸሊላ ላድራረ ሕክም ድለ ምልትካረ ኣጠፈቱ ግል ከቢብ ሕልም ጠሊም ለሸቢብ። ሸሊላ እምበል ወርደ ይከተል ቅዲታ ቅዲት ጸላም ሳብ ዘንደል ቶር። ሸሊላ ላድራረ ሕክም ድለ ምልትካረ ኣጠፈቱ ግል ከቢብ ሕልም ጠሊም ለሸቢብ። ሸሊላ ላድራረ ሕክም ድለ ምልትካረ ኣጠፈቱ ግል ከቢብ ሕልም ጠሊም ለሸቢብ። ሸሊላ ላድራረ ሕክም ድለ ምልትካረ ኣጠፈቱ ግል ከቢብ ሕልም ጠሊም ለሸቢብ። ሸሊላ እምበል ወርደ ይትከተል ቅዲታ ቅዲት ጸላም ሳብ ዘንደል። ሸሊላ ሸሊል ጠለም ላድራረ ኣጠፈቱ እምበል ከቢብ ላድራረ ሰተት። ሸሊላ ሸሊል ጠሊም ላድራረ ሰተት። ኣጠፈቱ እምበል ከቢብ ላድራረ። Thank you. በልዮ ፍትሕ ፍታሕ እዩ ፈደስዮ። ዘይትፈትሓ። ኣዝዩ ዘሐጉስ እዩ ናይ ብሓቂ። የቐንየልና ሱሌማን ሓወይ፣ ድምቕ ዝበለ ጣቕዒት ብሓቂ ብዘይቀልዓለም። የቐንየልና። ነዞም ፍቱዋት ኣሕዋተይ ድማ ነቲ ባህላዊ ዝኾነ ስራሓት ኣብ ምዕቃብ ዝነጥፉ ዘለዉ ሱሌ ድማ ያታዊ ዝኾነ ስራሕ እዩ ከርእየና ጸኒሑ። ደጊመ ኣዝየ የመስግን ንኹሎም ተኸታተልቲ። ሕራይ ጽቡቕ መደብና ቀጻሊ እዩ ዘሎ። ስለዚ ከምቲ ዓንተወይ ሪሃም ሕብር ዘበለትና መልእኽቲ ወይ ድማ ሓበሬታ ካብ ህድሞና ነባሪት ኮታ ብሓፈሻ በጠቓላሊ ነዚ ስራሕ ዝምልከት ኣላ እሞ ሓጻር ጽሑፍ ኣላ ኣብዚኣ ንብብ ንብብ ከብላ እስከ ከንብባ። ሕራይ ቃል ህድሞና ዝኸበርኩምን ዝኸበርክንን ዕዱማትና፣ ቀጺለ ንመላእ ቤተ ዘመድ ተኸታተልቲ ፊልም ክንፈትሖም ዶ ማለት ንደራሲት፣ ዳይሬክተር፣ ተዋሳእቲ፣ ቀረጽቲ፣ ኣካየድቲ ስራሕ፣ ኤዲተራት ኮታ ንኹልኹም መቕርብ እዛ ስራሕ ኣብ ዕዮኹም ንዘርኣኹሞ ዘይሕለል ጻዕሪ ኣዚና ከነመስግን ንፈቱ። ከም ውጽኢት ጻዕርኹም ከኣ እንሆ ተኸታታሊት ፊልም ክንፈትሖም ዶ ካብ መዓልቲ ናብ መዓልቲ ወይ ድማ ካብ እዋን ናብ እዋን ሰዓብቲ እናወሰኸት ኣድናቖት እናኣኻዕበተት ትኸይድ ኣላ። ድምቕ ዝበለ ጣቕዒት ንኹሎም ስነ ጥበባውያን ኣሕዋተይ ኣብዚ ምሳና ዘለዉ። ደጊምና እንቋዕ ብደሓን መጻኹም እናበልና፣ እዚ ሎሚ ተኣኪብናሉ ዘለና ፍሉይ ኣጋጣሚ ናይ መተባብዒ ስነ ስርዓት ኮይኑ፣ ኣብ ከርሱ ኸኣ ኣቑጽልቲ ዕላማታት መጻኢ መደባትን ዝሓዘ እዩ። ቁጽሪ 1 ዕላማ ናይዚ መደብ፣ ጥበባዊ ስርሓት ንምብጋስ ኣብ ፈጺምካ ድማ ኣብ መወዳእታ ንምብጻሕ ብዙሓት ክማልኡ ዘለዎም ጥረ ነገራት ኣለዉ። ባጀት፣ ጥዕና፣ ዘለዎ ርኽበት መሓውር፣ ቦታ ስራሕ፣ ሓሳባት ወዘተ ክንጠቅስ ንኽእል ኢና። እቲ ዝኸበረን ርእሲ ኩሉ ዝኾነ ግን ሓሳብ እዩ። ሓሳብ ምስ ተበገሰ ድማ ናብ መፈጸምታ ናይ ሓደ ስራሕ ይበጽሕ። ኩሎም ነገራት ሒዝካ ሓሳብ እንተቦኺሩ እውን እቲ ትጽበዮ ነገር ኣብ መዛዘሚ ክበጽሕ ኣይክእልን። ስለዚ ኸኣ ብቐዳምነት ምስጋና ክነብጽሓሎም እንደሊ ንተዓዘብትና ንዓኹም እዩ። ድምቕ ዝበለ ጣቕዒት ንተዓዘብቲ ነዚ ስራሕ እዚ ኣብ ዓወት ዘብጽሑ። ንኹሉ እንጽዕኖ ስርሓት ተገዲስኩም ርኢኹም፣ ርኢኹም ጥራይ ከይኣኽለኩም ከኣ ተመሊስኩም ድማ ነቲ ጎዲልዎ ትብልዎ ሃናጺ ርእይቶ ኣብ ኮመንት ሴክሽን ክትገድፉልና ከለኹም ዝስምዓና ክብሪ ወሰን የብሉን። ስለዚ ኸኣ ክብሪ ይሃበልና እናበልና ፍርያት ዌብሳይትና ንምህፍታም ጻዕሪ ክንቅጽል ምዃንና ከነበስረኩም ንደሊ። ንስኹም እውን ሃነጽቲ ርእይቶታት ካብ ምሃብ ድሕር ኣይትበሉ ትብል ኣላ ህድሞና ነባሪት። ስለዚ ለበዋ ንተዓዘብትና እያ እዚኣ። ጽቡቕ። ቁጽሪ 2፣ ንኣባላት እቲ ኣብዛ ኣጋጣሚ ክንህሉ ምኽንያት ኮይኑ ዘሎ ተኸታታሊት ፊልም ክንፈትሖም ዶ ዘለና ሰፊሕ ኣድናቖት እናገለጽና፣ ስጉምትኹም ከየባተኽኩም ንስኒትን ፍቕርን ስራሕኩም ከም ነዳዲ ተጠቂምኩም ስራሓትኩም ክትቅጽሉ ምሕጽንታን ለበዋን ነመሓላልፍ። ብስም ሰዓብቲ ህድሞና ነባሪት ድማ እዚኣ ለበዋ ኣብጽሓልና ኢሎም ኣለዉ። ንኹሎም ስነ ጥበባውያን ኣሕዋተይ ኣብዚ ኣለዉ፣ ንዖም ድማ ክብሪ ይሃበለይ፣ ድምቕ ዝበለ ጣቕዒት። ሳልሳይ ድማ ኣብ ዙርያ ዓለም ጥበብ ብዙሕ ናይ ውድድር ስነ ስርዓታት መሰናድኦታት ክጋዋሕ ንከታተል ኢና። ቅዱስ ውድድር ኣብ ሞያ ዕቤት ጥበብ ዘለዎ ተራ ኣቕሊልካ ዝጥመት ኣይኮነን። ብመስኮት ጥበበኛታት እቲ እንተ ደኣ ጠሚትካዮ ሓያል ተወዳዳርነት ዓቕምኻ ከጎልብትን ውድድር ክትከታተልን ከምኡ ድማ ኣብቲ ውድድር ተወዳዳራይ ኮንካ ብሉጽ ኮንካ ንኽትወጽእ ሓያል ዝኾነ ስርሓት ንኽትሰርሕ ዘተባብዕ ሓደ ካብቲ ሞራል እዩ። ካብ ፈጸጋ ንጸገ ይቕረብ ትብል ምስላ፣ እቲ ምንታይ ሓያላት ተወዳደርቲ ምርካብ ኣብ ጉዕዞ ህይወት ዕምቆት ሞያውያን ተሪርን በሊሕን ክንከውን ንኽንዓቢ ድማ ዓቢ ተራ ስለ ዘለዎ። ስለዚ ኩሉ ግዜ ኣብ ስነ ጥበብ ውድድር ክሳብ ዝሃለወ ሓያላት ተወዳደርቲ ኮይንና ክንወጽእ ድማ በዚ ኣጋጣሚ እዚ ቃል ንህብ ኣለና። ኣብዚ ከነነጽሮ እንደሊ ግን ውድድር ካብ ጻህያይ ስነ ሓሳብ ኣሉታዊ ስነ ሞጎትን ወጺኡ ተጊህካ ክትወጽእ ዘኽእል መንፈስ ኢልና ኢና ክንርድኦ ዝግባእ። ከም ህድሞና ነባሪት ክሳብ ሎሚ ዘይገበርናያ ናይ ምዕዳል ሽልማት ስነ ስርዓት መደብ ሎሚ ነካይድ ኣለና። ብዙሕ ግዜ ክንገብሮ ፈቲና ኔርና፣ የግዳስ መዓልቱ ኣይኣኸለን። ሎሚ ድማ ተግባራዊ ብምዃኑ ድማ ንኹሎም ኣካየድቲ ነዚ መደብ እዚ ኮርዲኔት ዝገበሩ ኩሉ ዝጠርነፉ ኩሎም ኮታ ብሓፈሻ ድምቕ ዝበለ ጣቕዒት ሃቡለይ፣ የቐንየልና ንኹሎም። ኩሉ ሰብ እዩ ዝደክም ኣብ ስራሕ እዚ። ስቴጅ ዲዛይነራት፣ ኣዋሃድቲ፣ ኣለይቲ መደባት፣ ቀረጽቲ፣ ካሜራማን ድማ ብዘይ ቀልዓለም ስለቲ ሞያዊ ኣበርክቶኹም ኣዚና ነመስግን። ሕራይ፣ እዚ ኣብ ዓመት 2024 ኣብ ህድሞና ነባሪት ንዝጸዓን ስርሓት ጥራይ ዝምልከት እዩ። በዚ ድማ ኩልኹም ነዚ ኣብ ግምት ምእታው ስርሓትኩም ነቲ ዝካየድ ሽልማት ኣብ ግምት ኣእቲኹም ኣብ ህድሞና ነባሪት ጎኒ ጎኒ ክትጽዕኑ ንላቦ ኣለና። ኣብ መወዳእታ ከም ለበዋ ወይ ድማ ከም ሓበሬታ ክንኩንኖም ንደሊ ነገራት ዝብል ሓበሬታ ኣሎ። እሱ ድማ ንሕና ከም ሕብረተሰብና ክቡር ባህልን ልምድታትን ዘለና ሕብረተሰብ ኢና። ንሕና ጥበባውያን ድማ ከም ወለዶታት ካብ ወለዶ ናብ ወለዶ ዝተፈላለየ ክብርታትን ልምድታትን ናይ ዝቕጽል ወለዶ ከነመሓላልፍ ክንዕቅብ ሓላፍነትና ብምዃኑ ዓቲብና ክንሰርሕ ይግባእ። እዚ ማለት ንኹሉ ነቲ ባህልና ዘንጸባርቕ ወይ ድማ ካብ ባህልና ወጻኢ ዝኾነ ስራሕ ወጊድ ክንብል፣ ነቲ ንባህልና ዘዕብን ዝያዳ ዝኹልዕን ድማ ጸቒጥና ንኽንሰርሓሉ ዝያዳ ንላቦ። ኣብ መወዳእታ፣ ኣብዚ ናይ ዩቲዩብ ዘመን እንዕዘቦ ብዙሕ ጽቡቕ ጎድንታት ኣሎ። ኣዛናይቲ፣ ትምህርቲ ሓዘል፣ ጎስጓስ፣ ካልእ ትሕዝቶ ዘለዎን ክቕጽልን ክውስኽን ድማ ንምነ። ጎኑ ጎኑ ድማ ሜድያ ስለ ዝረኸብካ ኣብ ቅድሚ ሰባት ቆይቂ፣ ንሰባት ምጽራፍ፣ ክብሪ ሰባት ዝዝንጥል፣ ዝተፈላለዩ ንጥፈታት ፍጻሜ ዝኣመሰሉ ኣሉታዊ ተግባራቶም ስለ ዝዓቢ፣ ነዚ ስራሕ እዚ ድማ ብዝተኻእለ መጠን ክንኣልዮ ወይ ድማ ወጊድ ክንብሎ ብኻልእ ኩርንዑ ከነቕርቦ ዝያዳ ተመራጺ ይኸውን። ሓሳባት እንታይነት ዘርኢ መረጻ እዩ። ሓሳብ ብመልክዕ ጥበባዊ ፍርያት እንተ ኣውጺእናዮ ልክዕ ከም ዘርኢ እዩ ዝብተን። ይሕመቕ ይጸብቕ ከኣ ዝበቁል። ኣብዚ እንተ ደኣ ዘሪእናዮ እቲ ጽቡቕ ነገር ክዓቢ እዩ፣ እቲ ሕማቕ ነገር ድማ ዝያዳ ጎዳኢ ክኸውን እዩ። ናብ ህዝቢ እንተ ደኣ ተዘርጊሑ ከኣ መልሲ የብሉን። ብፍላይ ከኣ እቲ ኣብቶም ተረከብቲ ሃገርና ዝኾኑ ህጻናት እነስርጾ ሓሳባት ፍሉይን ዕቱብን ኣርሒቕካ ምጥማትን ጠለብ ይደሊ። ስለዚ ከም ጥበባውያን ዋርድያ ሓሳባት ናይ ምዃን ስልጣን ክህልወና ወሳኒ ኣምር እዩ። ኣብ መወዳእታ ካልእ ናይ ምምስሳል ወይ ድማ ምቅዳሕ ናይ ሓሳባት ዝተፈላለያ ቻናላት ክህሉ ከሎ ወይ ናይ መበቆላውነት ሕቶ ክለዓል ከሎ ተዓዘብቲ ሙሉእ ስልጣን ኣለኩም ዓገብ ክትብሉ። ምኽንያቱ ተደጋሚ ስራሕን ዝተፈላለየ ስራሓት ናይ ዝተፈላለዩ ሰባት ቀዲሕካ ወይ ድማ ሰሪቕካ ብኸምኡ ተምሳሌት ምስራሕ እዚ ዝዓበየ ዕንወት ናይ ስነ ጥበብ ስለ ዝኾነ ተዓዘብትና ነዚ ስራሕ እዚ ትከታተልዎ ዘለኹም ወጊድ ናይ ምባል ሓላፍነት ናባኹም እዩ ንብል ኣለና። በዚ ኣጋጣሚ እዚ ድማ ህድሞና ነባሪት ዝተፈላለየ ስርሓት ንኽትሰርሕ ድልውቲ ኮይና ኣላ። ኣብ መወዳእታ ክብርን ሞጎስን ንጅግና ሓይልታት ምክልኻልና፣ ከምኡ ድማ በጃ ናጽነት ንሕና ነስተንፍሶ ዘለና ዝሓለፉ ጀጋኑ ሰማእታትና ብኽብሪ ይዘከሩ። የቐንየለይ፣ ክብረት ሃበለይ። ኪዲ ዘይትብላ ቅያር ክንደልልካ ኣይትገደሰላ። የቐንየልና ስነ ጥበባዊ ኣሮን ወልደሚካኤል። እስከ ደጊምኩም ንኣሬ ሓንቲ ጣቕዒት ኣስምዕለይ። ሕራይ እምበኣር፣ ካብዚ ቀጺልና ምስዞም ያታዊ ጉጅለ ባህሊ ኮይና ብድምጻዊት ሙና እድሪስ ሻምብቆ ለይለይ እትብል ደርፊ ሒዛትልና ክትመጽእ እያ። ዝኾነ ስራሓት ናይዚኦም ያታዊ ጉጅለ ባህሊ ክትከታተሉ ምስ ትደልዩ ኣብ ተኽሊ ኢንተርተይመንት ከይድኩም ክትረኽብዎ ትኽእሉ ኢኹም። ካብኡ ቀጺልና ድማ ነታ ንብዙሓት መንእሰያት ደቂ ኣንስትዮ ኣብነት ዝኾነት ደራሲትን ዳይረክተርን ናይዛ ፊልም ክንፈትሖም ዶ ሉና ኣማኑኤል ሕጽር ዝበለ ቃል ከተስምዓልና ብኽብሪ ናብ መድረኽ ንዕድም። ሰናይ ምክትታል። በልዮ ፍትሕ ፍታሕ እዩ ፈትስዮ። ዘይትፈትሓ ኪዲ ዘይትብላ። ደጊመ ብኽብሪ ንደራሲት ናይዛ ስራሕ ሉና ኣማኑኤል ናብ መድረኽ ይዕድም። ድምቕ ዝበለ ጣቕዒት ንሉና ሓፍተይ። ሉናይ። ኣነስ ኣየሸግረካን እየ ኢላትኒ። ሽግረይ ሪኣስ ኣየሸግረካን እየ። የቐንየለይ ሉናይ። ብመጀመርያ እንቋዕ ደሓን መጻኺ፣ እንቋዕ ኣብቅዓኪ ሉና ሓፍተይ። ቅድሚ ዝኾነ ምጅማርና ማለት እየ፣ ከተመሓላልፍዮ ትደሊ ነዞም ኣብ ውሽጢ እዚ መድረኽ ዘለዉ ነዊሕ ሰዓታት ኣብዚ መድረኽ ዝተጸበዩ ኣጋይሽን ንተኸታተልትን። እስከ ክምለስ እየ ድሓር። ጽሒፈ እየ መጺአ ከምኡ። ሕራይ፣ እንቋዕ ብሰላም መጻኹም። ዕድሜና ኣኽቢርኩም ብምርካብኩም ኣዚና ነመስግነኩም። የቐንየልና። መጀመርያ ዕድሜና ኣኽቢርኩም ኣብዛ ናይ ስነ ጥበብ ጉዕዞና ፍልይትን ነጥበ መቐይሮን ዝኾነት መዓልቲ ምሳና ምሕባርኩም ልባዊ ምስጋና ከቕርበልኩም ደስ ይብለኒ። ኣብ መንጎ ኮስኪሶም ዘዕበዩና ጽቡቕና ጥራይ ዝቐደሙ ክቡራት ወለድና፣ ኣብ መንጎ ኣዚና ነኽብሮም ዓበይትን ኣርካናትን ስነ ጥበባውያን፣ ኣዚና ነፍቅሮም መሳርሕትና፣ ከምኡ እውን ኣብ መንጎ ብሞራልን ብዝተፈላለዩ ነገራት ደገፎም ዝግልግሱልና ኣድነቕትና ማሚቑና ምህላውና ዝስምዓና ሓጎስን ሓበንን ብቓላት ዝግለጽ ኣይኮነን። ስነ ጥበብ ንሓደ ሕብረተሰብ መንነቱ፣ ክብረቱ፣ ባህሉን ልምዱን ዘንጸባርቐሉ፣ ምስ ካልኦት ከምኡ ሕብረተሰባት ዝላለየሉ መንገዲ ስለ ዝኾነ ኣድላይነቱን ኣገዳስነቱን ዕዙዝ ዝገብሮ። ብዘይ ዝኾነ ቋንቋ ምስ ኩሉ ከረዳድእን ከራኽብን ዝኽእል ሓዲስ ስለ ዝኾነ ድማ ብዝግባእ ሕብረተሰቡን ባህርያቱን ዝፈልጥ ስነ ጥበባዊ ምፍራይ ድማ ግድነት ይኸውን። ሓደ ስነ ጥበባዊ ክሃንጾን ከጥርዮን ዘለዎ ክብርታት ብዙሓት እኳ እንተኾኑ፣ ልዕሊ ኩሉ ግን እዚ ኣቐዲመ ዝጠቐስክዎ እዩ። ንሞያኡ ብሓላፍነት ተዋጺኡ ኣርኣያ ሕብረተሰብ ምዃኑ ተገንዚቡ ብቕዓቱ ብፍልጠት ኣዳቢሩ ክዓቢ ኣለዎ። ነዚ ብምግንዛብ ድማ ህድሞና ነባሪት ነዛ ናብ ህዝቢ ትዝርጋሕ ዘላ ተኸታታሊት ፊልም ክንፈትሖም ዶ ንሰራሕታ ብምትብባዕ ኣፍልጦ ምሃብን ዝያዳ ክሰርሑን ካብዚ ዘለዎ ንላዕሊ ኣብ ጎደና ዕቤት ክምርሹን ነዚ መደብ እዚ ኣዳልዩ ኣሎ። ተኸታታሊት ፊልም ክንፈትሖም ዶ ቀንዲ ዕላማኣ ኣብ ውሽጢ ሕብረተሰብና ዝርከብ ሕብርታት ሓዳር ብኸፊል ተንኪፋ ብውሕዱ ናይ ዝርርብን ክትዕን መድረኽ ክትፈጥር እዩ። ንማዕርነት፣ ቁጠባ፣ ስድራ ቤታዊ ዝምድና፣ ስነ ኣእምሮኣዊ ምድላዋት ሓዳር፣ ፍቕራዊ ዝምድናታት ኣጣሚራ ብኮሜድያዊ ቃና ተቃሚማ ብልዑል ምትብባዕን ህዝባዊ ደገፍን ትቕጽል ኣላ። ኣብ ርእሲኡ እውን ካብ ህይወት ዘይነበሮ ጽሑፍ ናብ ዝረኣን ዝስተማቐርን ብዙሓት ሰብ ሞያ ዝተሳተፍሉን ፍርያት ጥበብ ፊልም ካብ ትኸውን በኹሪ ዓመታ ተብዕል ኣላ። ዛጊት ተሰሪሑ ዘሎ ንምግምጋም ርእይቶ ህዝቢ ኣብ ግምት ኣእቲኻ ኣበርቲዕካ ንምስራሕ ዝዓለመ እምበር ናይ መወዳእታ ኣይኮነን። ምኽንያቱ መሽገራግር ህይወትን ሓዳርን ኣብ ውሑዳት ክፋላት ቆናጢርካ ዝውዳእ ስለ ዘይኮነ። ነዚ ስራሕ ንምስራሕ ዝሓለፈ ብድሆ ከምቲ ኣብ ኩሉ ስራሓት ስነ ጥበብ ዘጋጥመና ቀሊል ኣይነበረን። ክንድዚ ዝኣክል ክፋላትን ግዜን ብሓንሳብ ብሓደ ቋንቋ ጥበብ ተረዳዲእና ከረዳድኣና ዝኸኣለ ግን ውሁድ ምድግጋፍን ልዑል ሞያዊ ስነ ምግባርን እዩ። ኣብ ዘጋጥሙና ዕንቅፋታት ብሓድነትን ምክብባርን ብሓደ ትርግታ ስለ ዝሰጎምና ኣብዚ በጺሕና ካብዚ ንላዕሊ እውን ክንቅጽል ኢና። ካብ ምጅማር እዛ ስራሕ ካብ ኩሎም በብሞያኦም ዝተሳተፉ ስነ ጥበባውያን ዝተራእየ ተወፋይነትን ተገዳስነትን ከይሓምቕ ከይዕንቀፍ ኣለና ዝብል ደገፍ ስድራ ቤተይ፣ ውሁድ ስራሕ ምስ ህድሞና ኢንተርቴይመንት፣ ደገፍን ሙሉእ ምትሕብባርን ስነ ጥበባዊ ኣልጌና ወልደማርያም ገለ ካብቲ ዋሕዚ ከይተበትከ ብሙሉእ ሓይሊ ክሰርሕ ዘኽኣለኒ እዩ። ካልእ ኣብዛ መዓልቲ ክገልጾ ዝደልዮ ኣብ ውሽጥና ዝተጓነጸፍናዮ ዓወት እንተ ደኣ ሃልዩ ኣብ ስእልን ልምምድን ምኽባር ግዜ፣ ምዕባይ ውሁብ ገጸ ባህሪ፣ ግዜ ሂብካ ዝተዋህበካ ጽሑፍ ኣብ ግዜኡ ምጽናዕ፣ ጽፈትን ኣተሓሕዛ ጽሑፍ ፊልም ወይ ድማ ስክሪፕት ዝኣመሰሉ ቅዱስ ህልኽ ዝመልኦም ውድድራት ኣካይድና። ኣብ ዝቕጽል ስርሖም እውን ከም ልምዲ ክተሓዝ ዘለዎ ጽቡቕ ስነ ምግባር ድማ ተራእዩ። ነዚ መለክዒታት እዝን ብመንገዲ ኣፕሊኬሽን ምርጫ ህዝብን ብምስማዕን ድማ ብቐደም ተኸተል ብሉጻት ክርቁሑ እዮም። ኣብዚ ክንርድኦ ዘለና ኩሎም ተመላላእቲ እምበር ተወዳደርቲ ኣይኮኑን። ሓበራዊ ብቕዓትን ምትእስሳሮምን ነዛ ፊልም ሓይሊ ካብ ዝሃባ ምዃኑ ምፍላጥ ዘድሊ መስለኒ። እንታይ ደኣ ካብ ብሉጽ መን ይበልጽ ቀዳማይ ካልኣይ ክንረቁሕ ስለ ዘለና እምበር። ኣብ መወዳእታ ነዚ ካብ ትጽቢትና ወጻኢ ዝኾነ ተቐባልነትን ኣድናቖትን ዝለገሰልና ኣብ ውሽጥን ወጻእን ዝርከብ ኣፍቃሪ ፊልም ትግርኛ ኣዝየ ከመስግን ይደሊ። ብሰሪ ዘለና ሕጽረታትን ድሩት ዓቕምታትን ንዝርከበና ጌጋን ድኻምን ከይጸብጸበ ኣጆኹም ምባል ዘይሰልከዮ ሰዓቢ ብምጥራይና ዝስምዓና ፍናን መለክዒ እውን ክርከቦ ኣይክእልን እዩ። ስነ ጥበብ ወናኒኡ ሕብረተሰብ እዩ። ስለዚ ነቲ ዝውንኖ ብኹርዓትን ሓበንን ከስተማቕሮ ክንየተሉ ንምዕባሊኡ ካብኡ ዝድለ ዘበለ ከማልእ ድሉው ምዃኑ ዝተረዳእናሉ መድረኽ ብምዃኑ ካብዚ ንላዕሊ ክንዓብን ክንሰርሕን ዝድግፈና ከም ዘሎ ፈሊጥና ነዚ ደገፍ እዚ እውን ከም ዓቢ ዕድል ተጠቒምና ለውጢ ከነምጽእ ክንብገስ ምዃንና ቃል ንኣቱ። ንህድሞና ነባሪት ድማ ነዚ ኣብ ማህደር ስነ ጥበብ ታሪኻዊ ዝኾነ ኣጋጣሚ ብምድላው ንስነ ጥበባዊ ፍርያት ከደንፍዕ ዘርእዮ ዘሎ ሓያል ተበግሶን ፊልም ክንፈትሖ ኣብ ምዕባይ ምስ መተሓባበርቱ ተጻወቶ ልዑል ግደን ልባዊ ዝኾነ ምስጋና የቕርብ። ስነ ጥበባዊ ኣልጌና ወልደማርያም እውን ኣብ ጎነይ ኮይኑ ኣንፈት ዛንታ ከይስሕት ኣብ ምእራምን ሓሳባትን ኣብ ምልጋስ ምትብባዕን ዝገበሮ ዓቢ ኣበርክቶ እናመስገንኩ ንኹሎም መሳርሕተይ እንቋዕ ኣብዚ ኣብቅዓና ዮሃና እብል። የቐንየለይ። የቐንየልና፣ ንበሩ፣ ክብረት ይሃበልና። ሕራይ፣ የቐንየልና ሉነይ፣ እንቋዕ ሓጎሰኪ ደጊምና። ሪሃም ሓፍተይ፣ ሕቶ ይኣኽለኪ። ሕቶ ይኣኽለኪ፣ መደብ ክንቅጽል ድዩ? ሓተትኳ ኢላ እኮ እያ ተጉባዕባዓለይ ደላ። እዋ። ደሓን፣ ዳሕራይ ረኺበ። ሕራይ፣ መደብና ናበይ ኢና ክንቅጽል? መደብና ሪሃም ሓፍተይ? ቀጻሊ እዩ ዘሎ። ካብዚ ቀጺልና እምበኣር ድምጻዊት ዳናይት ዮሃንስ፣ ናይ ወላዲኣ ድምጻዊ ዮሃንስ እስቲፋኖስ፣ ፍቕርና ካብ ኮነ ብማዕዶ ማዕዶ እንዳበለት ክትመጸና እያ። ኣዝዩ ዘሐጉስ እዩ። ናይ ወላድስ ብውላዱ ክድረፍ ክድገም ኣብ መድረኽ ክትሪኦ ከለኻ ብዘይቀልዓለም። በዚ ኣጋጣሚ እዚ ተወሳኺ ንኹለን ደቂ ኣንስትዮ ናይ ሃገርና ኣብዚ እዋን እዚ ብሉጽ ስራሓት ዘፍርያ ዘለዋ ድማ ክብርን ሞጎስን ይብጽሓየን። ብሉጻት ደረስቲ ይፈርያ ኣለዋ ኣብዚ እዋን እዚ። ንኾርዕ ብኣኽን። የቐንየልና። ምክትታልኩም ኣይፈለየና። ሪሃም ሓፍተይ፣ መድረኽ ንዳናይት። ኖ፣ ኖ፣ ቅድሚ ዳኑ እምበር ንእሽተይ ኣስማዓና እስኻ። ካብዛ ደርፊ ፍቕርና ካብ ኮነ ብማዕዶ ክሊፕ ማዕዶ። በሊ ግበርለይ። ክስእለካ? ኖ፣ ኖ፣ ክሊፕ እምበር ትገብርለይ። ኣሃ፣ ሕራይ። ክስታይ ፍሻኽ ኣይትበሊ። ሕራይ። ኮርየ እየ ዘለኹ። ብማዕዶ። ፍቕርና ካብ ኮነ ብማዕዶ ማዕዶ፣ ብማዕዶ ማዕዶ። ኣይትስሕቕኒ ኣብቲ ክሊፕ። ከይንውድኣ እታ ደርፊ በልና ኢና። ዳኑ ናብ መድረኽ የቐንየልና። ኣራ። በልዮ፣ ፍትሕ ፍታሕ እዩ፣ ፈትስዮ። ዘይትፈትሓ። ፍቕርና ካብ ኮነ ብማዕዶ፣ ብማዕዶ፣ ማዕዶ ብማዕዶ። ሰብ ዝበለ ይበል፣ ንግበሮ ብግህዶ፣ ንግበሮ ብግህዶ። የቐኔልና ድምፃዊት ዳናይት ዮሃንስ። ካብዚ ቀፂልና ድማ ቃል ወኪል ተዋሳእቲ ዘቕርበልና ተዋሳኣይ ማይክ ሜርሲ ናብ መድረኽ። ብጣቂዒት ንቀበሎ። ሕቶ ኣለካ? ናብ ዘረባ እባ ከይትኣቱ ቅድም ሕቶ ኣለካ። እንታይ ክሓተካ ደልየ ኣለኹ፣ ምስ ሲሙ ዝብል ካራክተር ሒዛ ዘላ ተዋሳኣይት ሲልቫና ተስፋይ ኢኻ ኮይንካ ትሰርሕ ዘለኻ። ሕጂ ሲሙ ከምዚ ረቂቕ ጠባይ ኣለዋ፣ እስኻ ኸኣ ኩሩዕ ኮይንካ ኢኻ ትሰርሕ። ከምኡ ዓይነት በዓልቲ ሓዳር ስም ምደለኻ ዶ? ኣተኻ ወጻኻ ትብለካ፣ በቃ ሙሉእ መዓልቲ ክጨቃጨቐካ ትውዕል? ከባድ ሕቶ እንድያ፣ ግን ደሓን ናይ ልበይ ክምልሰላ፣ ንዓኹም ከኣ ናይ ልበይ ክነግረኩም ማለት እዩ። ሕጂ ኩሉ ግዜ ሙሉእ ዝበሃል ሰብ የለን፣ ምሽ? ኩላትና ጎደሎ ኣለና። ዋላ እቲ ቢንያም ዝበሃል እውን ንባዕሉ እንታይ ኣለዎ? ጎደሎ ኣለዎ። ሕጂ ንሲሙ ኣነ መፍቀርክዋ ኢለ ሓስብ። ስለምንታይ? እቲ ሕማቓ ደይኮነስ እቲ ጽቡቓ እዩ ዝረኣየኒ። ንዓይ ካብቲ ኩሉ ደሐጉሰኒ ኣብ ደገ ወፂኣ መሓዙታ ዋላ እንዳተፃረፋ ከለዋስ በይና እሳ ትከላኸል ንዓይ ማለት እዩ። ዋላ ከምዚኣ ዓይነት ኣፍቃሪት ሲ ኣይትርከብን እያ ማለት ሲ እንዳ ኣይትድገምን እያ፣ ሲሙ ኣይትድገምን እያ። ስለዚ ኩሉ ሰብ ስለ ዝምነያ ምተመርዓኽዋ ነይረ ይብል ኣነ ናይ ብሓቂ። ዋላ እዋ፣ ኣጆኺ ሲሙ እየ ደሓን ኣተሓፍር ኣላ። ሕጂ እንታይ እዩ ኣብ ኣነ ካብተን ደፍቀርኮን ፓርቲ ሲ ኣብ ሓደ ሆቴል ናይ ሬንቦው ኣብኡ እንዳኣተወ ከሎ ቢንያም ሲ መሓዙቱ ወይ ተን ኣንስቲ ናይተን ካልኦት ኣዕሩኽቱ ርእየኖም። እንታይ ኢላተን ኣብኣ ተሐጉሰካ ነገር ቢነይ ሲ ኣስሒተ ኣምፂኣቶ እምበር ኣብዚ ሲ ኣይመፅን ኢላታ። ስለዚ ምተመርዓኽዋ ነይረ እያ። የቐኔልና፣ የቐኔልና ማይክ ሓወይ። ኦኬ፣ ከመይ ጸኒሕኩም? ኣሬ ኣለኻ ዶ? ኣሮን ኣለኻ ዶ? ኣይትርሕቕ ኢኻ። ኣነ እዛ ስቴጅ ከምዚ መሰለትኒ ነይራ። ማለት ኣሕጽር ኣቢለ ምጸሓፍክዋ ነይረ እዚኣ። ግን ኤኒዌይስ ንውሕ ኢለ እያ፣ ኣይትርሕቕ ኢኻ ክትሕግዘኒ ማለት እዩ። ኦኬ። ኩሉ ሕጂ ዝብለኩም እቲ ኣብ ነቶም ተዋሳእቲ ምሳይ ዘለዉ ብጾተይ ወኪለ ክዛረብ ከለኹ ኣዝዩ ኩርዓት ዝስምዓኒ። ምኽንያቱ ኣነ ከቕርባ ስለ ዘለኒ እምበር ናይ ኩላቶም ቃል እዩ ዝጽሒፈዮ ዘለኹ። ፕላስ ኩሉ ዝብሎ ኸኣ ማለተይ ኮይነ እየ ዝጽሒፈዮ ዘለኹ ማለት እዩ። ሕጂ ናብቲ ቃል ክኣቱ፣ ዝኸበርኩምን ዝኸበርክንን ስነ ጥበባውያን ዕዱማት ኣጋይሽ ኣብ መላእ ዓለም ትርከቡ ተኸታተልትን ኣድነቕቲ ስነ ጥበብ፣ ኣብዚ ብዓይነቱ መጀመርያ ዝኾነ ናይ ህድሞና ነባሪት ናይ ኣዋርድ ሾው ኣብ ማእከልኩም ብምህላውና ዝስምዓና ሓጎስን ክብርን ብሽም እዞም ብሉጻት ተዋሳእትን የሕዋተይን ጉጅለ ክንፈትሖም ዶ ክሕብረኩም ይፈቱ። ቀጺለ፣ እዚ ሕጂ ተኣኪብናሉ ዘለና ብምኽንያት ቀዳማይ ዓመት ምጅማር ተኸታታሊት ፊልም፣ ኮሜድያዊት ፊልም ክንፈትሖም ዶ፣ እቲ ዝሓለፈቶ ዕዉት ናይ ፈነወ ግዜን ገምጋም ንምግባርን ንኹሎም ዝተሳተፉን ኣብ ምጽባቓ ተራ ዝጻወቱን ንምትብባዕን ብዝተገብረ ጻዕርታት ኣፍልጦ ንምሃብ እዩ። ካብዚ ብምቕጻል፣ ንተዋሳእቲ ወኪለ ብዛዕባ ዘሎና ኣሰራርሓ ከመይ ከም ዝመስል ገለ ክብለኩም። ተኸታታሊት ኮሜድያዊት ፊልም ክንፈትሖም ዶ ኣብ ሓዳር ዘጋጥምን ከጋጥሙ ዝኽእሉ ነገራትን ኣርእስታት፣ ሽግራት፣ ወዘተ ብዝተፈላለዩ ኩርናዕ ጠሚታ ብመሃርን ኣዘናጋዕን መገዲ ናብ ክቡራት ተዓዘብቲ ተብጽሕ ዘላ ኣብ 2023 ጀሚራ ብዘይቁራጽ ትቕጽል ዘላን ኮሜድያዊት ፊልም እያ። ብዛዕባ ፊልም እቲ ዝርዝራዊ ሓበሬታ ነቶም ዝምልከቶም ኣካላት ገዲፈ፣ ኦሬዲ እውን ደራሲትን ኣላይትን ነጊራትና ስለ ዝኾነት፣ ብዛዕባ ናይ ተዋሳእቲ ተራን ኣካይዳን ክገልጸልኩም ፍቐዱለይ። ፊልም ክንፈትሖ ዶ ከምዚ ኢላ ኣብ ዓወት ክትበጽሕን ንህዝቢ ኣንቃሒትን ኣዘናጋዒትን ኮይና ክትቅጽልን ብዘይካ እቲ ብደራሲትን ኣላይትን ሉና ኣማኑኤል፣ ኣካያዲ ስራሕ፣ ሰኣልትን ኤዲተራትን ማለት ኣርታዕቲ ዝግበር ጻዕሪ፣ ብተዋሳእቲ ዝግበር ጻዕሪ ኣዝዩ ብዙሕ እዩ። ገለ ካብኡ ድማ ንምጥቃስ ድማ ኣብ ሓደ እዋን ናይ ሓሙሽተ ክፋላት ስክሪፕት ተቐቢሉ ብግቡእን እኹልን ልምምድ ገይሩ ናብ ስእሊ ይኣቱ። ኣብ ግዜ ልምምድ ጀሚርካ ክሳብ ናይ ስእሊ ዘሎ ግዜ ኣዝዩ ንጹርን ዝኾነ ኣረዳድኣ ሓሳባትን ኣልያ ብደራሲትን ኣላይትን ሉና ኣማኑኤል ይወሃብ። ቅድሚ ስእሊ ምእታውና ሲ እቲ ሓሳብ ቅድም ክርዳእካ ኣለዎ እንድሕር ፐርፎርም ትገብሮ ኮንካ ወይ ከዓ ኣብ ግብሪ ክውዕል ተኾይኑ ማለት እዩ። ብድሕሪኡ ኣብ መንጎና ብዘሎ ሓያል ምርድዳእን ኣዝዩ ደስ ዘብል ቅዱስ ቅንኢ ዝመልኦ ህልኽ ዝዓብለሎ ሃዋህው ኣብ መንጎ መጻምዲ ይሰላሰል። እዚኣ ናይ ብሓቂ እያ። ኣነ ሓንቲ ኤግዛምፕል ክበኩም ከም ኣብነት ሲ ኣብ መንጎ ስእሊ እንታይ ንገብር ነርና መሲልኩም? ኣለኻ ዶ ሜሮን ሸኽሱ፣ ካሜራማን ናትና እዩ። ኩሉ ግዜ ንስእሊ ክንወፍር ከለናስ ኣብ መንጎና ሲ ኣብቲ ፐርፎርም ጥራይ ዘይኮነስ ዋላ ኣብ ናይ ስእልስ ውድድር ነርና። እንታይ ንበሃል ነርና መሲልኩም? ቅድሜና እንተ ደኣ እንዳ መድሃኔ ተሳኢሎም ወይ እንዳ መስፍን ተሳኢሎም፣ ኣታ ወዲ ከይተጉድዑና ሕጂ እንዳ መድሃኔ ኣርባዕተ ግዜ ወይ ሙሉእ መዓልቲ ኢና ክንስሕቕ ውዒልና። ኣብዛ ናትኩም ድማ ከምዚ ሓይሊ ኣርኢና እንዳበሉ እዮም ደዋስኡና ነይሮም። ስለዚ ገና ኣብ ስእሊ ከለዉ እቲ ክስታይ እቲ ውድድር ነይሩ እዩ ማለት እዩ። እዚ ህልኽ ዝዓብለሎ ኣብ መንጎ መጻምዲ ይሰላሰል ነይሩ። እዚ ናይ ስራሕ ውድድር መንፈስ ካበይ ዝተበገሰ እዩ እንተ ኢልና ድማ ካብ መጀመርያ ስራሕ ምጅማር ብደራሲትን ኣላይትን ካብ ምጅማር ኣትሒዙ ዝተታሕዘ ናይ መወዳደሪ ነጥቢ ከም ዘሎን ብኡ መሰረት ድማ ብልጽቲ ተዋሳኢት፣ ብሉጽ ተዋሳኣይ ከምኡውን ብዝበለጹ መጻምዲ ክሽልም ምዃኑ ተነጊርና እዩ። እቲ መትሓዚ ነጥቢ ነዚ ይመስል። እዚ ማለት ከኣ ብጀካ እቲ ተኸታተልቲ ኣብ ዩትዩብ ገለመለ ወይ ከኣ እዚ ብኣፕሊኬሽን ዝገበርናዮ ድምጺ ዝሃብናዮ ማለት እዩ። ካልእ ኣብ ውሽጢ ዝተሓዝ እንታይ ነይሩ? ምኽባር ግዜን ኣብ ስእልን ልምምድን፣ ልምምድ ብዘይ ብኩራት ምምጻእ፣ መጽናዕቲ ናይ ስክሪፕት፣ ኣተሓሕዛ ስክሪፕት። እታ ስክሪፕት ንባዕላ እውን ክትበላሾ የብላን። ብጽፍፍቲ ተዋሂባትካስ ብጽፍፍቲ ክትምለስ ኣለዋ ማለት እዩ። ሓፈሻዊ ተገዳስነትን ዕቱብነትን ኣብ ስራሕ ነይሩ። እዚኤን፣ ይቕሬታ። እዚ ከምዚ ኢሉ እንከሎ፣ ኩሉ ተዋሳኣይ ኣብ ስነ ጥበብ ይኹን ካብ ስነ ጥበብ ወጻእን ዘለዎ ጽበት ናይ ግዜ ኣብ ንሓድሕዱ ብጣዕሚ ምትሕግጋዝ ነይርዎ። ካብዚ ዝዓበየ ክሳብ እቲ ዝነኣሰ ነገር ከኣኒ ንደጋገፍ ነይርና። ኣብ መንጎና ዘሎ ብተናጸል ይኹን ብድርብ ዘሎ ውድድር ኣብ ቦትኡ ከሎ፣ ንዕቤትን ቀጻልነትን እዛ ስራሕ መንፈሱ ሂቡ ኣብ ንሓድሕዱ እንዳተመላለአ ይሰርሕ። ንኣስራሕቲ እውን ብቐሊሉ መገዲ ስራሕ ተጀሚሩ ንኽውዳእ ካብ ዝተሓተቶ ንላዕሊ ብተወፋይነት ይነጥፍ። ውጽኢት ናይዚ ኣብ መንጎና ዘሎ ውህደት፣ ፍቕርን ጸወታን ሕውነታዊ ዳእላን ኣብዛ ፊልም ይንጸባረቕ ስለ ዘሎ መስካሪ ኣየድልዮን እዩ። ኣብዚ ክርሳዕ ዘይብሉ ተራ ናይቲ ካብ ውሽጥን ካብ ደገን ዝርከቡ ንረኽቦ ምትብባዕ ኣዝዩ ብዙሕ እዩ። ሞራልና ክብ ኢሉ፣ ክብ ብምባል ድማ ኣብ ስራሕና ድማ ከም ነዳዲ ኮይኑ የንቀሳቕሰና ኣሎ። ስለዚ ከም ወትሩ ምክትታልኩምን ደገፍኩምን ሃናጺ ርእይቶኹምን ክትቅጽሉ ብሽም ተዋሳእቲ ተኸታታሊት ፊልም፣ ኮሜዳዊት ፊልም ክንፈትሖም ዶ ይላበወኩም። ኣብ ምዝዛም ንህድሞና ነባሪት ቲቪ ኣብዛ ፊልም ካብ ምጅማር ስራሕ ክሳብ ሕጂ ብጽቡቕ ክትከይድን ብትገብርዎ ዘለኹም ጻዕሪ ኣዚና ነመስግን። ብተወሳኺ እዚ ፊልም ካብ ፊልም ክንፈትሖም ዶ ተጀሚሩ፣ ከምዚ ዓይነት ናይ ስራሕ ምውድዳር ዘለዎ መደባት ክትቅጽልዎን ከምኡ ድማ ፊልም ብፊልም በብመደቡ ኣወዳዲራ ከተተባብዕ ድማ ንላቦ ማለት እዩ። ኣብ ውሽጢ ሓንቲ ፊልም ጥራይ ዘይኮነስ ሲትኮም ብሲትኮም፣ ኮሜዲ ብኮሜዲ፣ ድራማ ብድራማ ማለት እዩ። ኣብ መወዳእታ ተኸታታሊት ኮሜድያዊት ፊልም ክንፈትሖም ዶ ናይ ህዝቢ እያ። ስለ ዝኾነ ድማ ንህዝቢ ንምንቃሕን ንምዝንጋዕን ተዋሳእቲ ምስ ዘሎ ናይ መሳለጥያ ሕጽረት ማለት ናይ መጓዓዝያ፣ ናይ ስእሊ ቦታታት ድማ፣ ምስቲ ኩሉ ንጥፈታት ናይ ሕብረተሰብ ኣብ መንጎ ግዜኡን ስርሑን ኣቲና ስለ ንሰርሖ፣ ደረጃ ንጻረ ስእልን ድምጽን ክሕሎ፣ ብሉጽ ዝኾነ ስራሕ ክነቕርብን ኣህላኽን ስክፍታ ዝዓብለሎ ስራሕ ኢና ነካይድ። እዚኣ ኩላትና ኣርቲስት ከም ንፈልጣ እቶም ስነ ጥበባውያን ኣብ ስራሕ ወይ ከዓ ስእሊ ክንወፍር ከለና፣ ግድን መጓዓዝያ የድልየና እዩ። ካብ ቦታ ናብ ቦታ መንቀሳቐሲ ማለት እዩ ብፍሉይ። ካልእ ድማ ኣብ ማእከል ሕብረተሰብ ኣቲና ስለ ንሰርሕ፣ ኣብ ማእከል ስራሕ ማለት እዩ፣ ኣብ ካፌ ይኹን፣ ኣብ ሬስቶራንት ይኹን፣ ኣብ ካልእ፣ ኣብ ናይ ገዛ ብዙሕ ሽግር ኣለና፣ ንስከፍ ኢና ድማ። ሕጂ እዚኣ ድማ፣ ህድሞና ነባሪት ነዚ ጸገማት ብደቂቕ ርእዩ ኣብ ምፍትሑ ንኽሰርሕ ንላቦ። ንኹሎም ወሃብቲ ኣገልግሎታት ድማ ስለ ዝገበርኩምልናን ትገብሩልናን ምትሕብባር ብሽም ተኸታታሊት ኮሜድያዊት ፊልም ክንፈትሖ እንዶ ልባዊ ምስጋና ተቐበሉ። ካልእ ንኹላትኩም ኣካላት ነዛ ስነ ጥበባዊት ስራሕ በዚ ሒዛቶ ዘላ መገዲ ብስሩዕ ናብ ተኸታተልቲ ኣብ ምቕራብ ብትገብርዎ ዘለኹም ጻዕሪ ምስጋናና ንገልጽ። በዚ ሎሚ መዓልቲ ዝካየድ ዘሎ ናይ ምትብባዕ መደብ ተዋሳእቲ እውን ካብቲ ናይ ቅድሚ ሕጂ ብዝለዓለ ወንን መንፈስን ንዓኹም ክቡራት ተኸታተልቲ ብመሃርን ኣዘናጋዕን መደብ መገዲ መልእኽቲ ክነመሓላልፍ መብጽዓ ንኣትወልኩም። ቅድሚ ምውዳኤይ፣ ኣብዚኣ ሓንቲ ኣላ ኩላትኩም ክትሕግዙኒ ዝደሊ፣ እቶም ብጾተይ እውን ፕሮሚስ ዘእተዉኒ ማለት እዩ። እዛ ስራሕ እዚኣ ከምዚ ኢላ ውሁብ ኮይና ናብ ህዝቢ ክትከይድ ገበረት። እሞ ድማኒ ከም ትፈልጥዎ ሉና ንገሌና ምንኣስና እያ፣ ንገሌና ድማ ምዕባይና እያ። ሕጂ ኣብዚ ንኹሉ ሰብ ብሓንሳብ ጠርኒፋ ኣብ ከምዚ ውሁድ ዝኾነ ስራሕ ክተስርሓና ስለ ዝኸኣለት፣ እቲ ምሕደራ ንባዕሉ እውን ሓደ ዓቢ ስራሕ እዩ። ብጀካ እቲ ድርሰትን ኣላይነትን ማለት እዩ። ሕጂ እዛ ስራሕ እዚኣ እውን ንኹላትና ኣኻኺባ ዘላ ስለ ዝኾነት፣ ብኽብሪ በጃኹም ሓንሳብ ኩላትኩም ሓፍ ኢልኩም ብኽብሪ ሞራል ሃቡለይ ንሉና ኣማኑኤል። ኡነ ዶ ትሪ ኣየድልየኩን ይመስለኒ እያ። ያ። Thank you። ወስኹላ፣ ወስኹላ በጃኹም። እዚ ውሒድዋ ኣሎ፣ ውሒድዋ፣ ውሒድዋ። ኣይተሓጎሰትን ዘላ። Thank you so much። ንበሩ፣ ክብረት ይሃብኩም። ንበሩ። የቐንየልና። ዝሰርሐሲ ክነግስ ኣለዎ፣ ያ። ዘለኣለማዊ ዝኽሪ ንስውኣትና። የቐንየልና ንዓይ ድማ። የቐንየልና፣ የቐንየልና ማይክ ሓወይ፣ የቐንየልና ብዘይቀልዓለም። ንማይክ ከኣ ድምቕ ዝበለ ጣቕዒት እባ፣ ንፉዕ መራሒ መደብ እኮ እዩ ኮይኑ ጸኒሑ። ጽቡቕ ማይክ ሓወይ። ሕራይ፣ ኣዝዩ ዘሐጉስ እዩ ብሓቂ። ከምዝስ ዓመት ዓመት ይፍረየልና። ከምዚ ክንተኣኻኸብ ብዘይቀልዓለም። ጽቡቕ፣ መደብና ቀጻሊ እዩ ዘሎ። ዳርጋ ፍርቂ በጺሕና ኣለና ናይቲ ንሎሚ ተሓንጺጹ ዘሎ መደብ። ሕጂ ዝመጻና ድምጻዊ፣ ድምጻዊ ሚካኤለ ኣብርሃም ሸጡ ባህላዊት ደርፊ ሒዙ ክመጻና፣ ሰንካላይ ትብል ብደራስን ዳይሬክተርን ኤፍሬም ካሕሳይ ወዱ ኻዳ ዝተገጥመት ዝተዘየመት እያ። ስለዚ ብዘይቀልዓለም ንሸጡ ሓወይ ድምቕ ዝበለ ጣቕዒት ክትብሎይ፣ ምኽንያቱ ኣብ ባህላዊ ስራሓት ወዲ ከተማ ዕባይ ክንሱ ኣብቲ ባህላዊ ስራሓት ወሰደ ዘበለ ስራሓት ዝሰርሕ ዘሎ እዩ። ኣብ ኣልያ ድርሰት ኩሉ እቲ ናይ ዳይሬክቲንግ ስራሕ ባዕሉ እውን ኣፍራይ ምዃን። ስለዚ ብዘይቀል ዓለም ሸጡ ዕድመን ጥዕናን ኣጆኻ በርትዕ ክብል ፈቱ። መድረኽ ናብ ሸጡ። ብሪ ሰበይ ኣንቲ ብሪ ሰበይ ብሪ ናተይ ኣንቲ ብሪ ዓይነይ ሕጂ ምፂ ኣለኹ ናብ ቤተይ ዕላል ኣለኒ ብዓውታ ብቐፀይ። ብሪ ሰበይ መዓር ዝቐለብኪ ንገረኒ ጥርጥራ ታሪኺ እጁ ተራእይ ከም ዛልኪ ፈውሲ ልቢ መዓር ከማነልኪ። ብሪ ሰበይ ስድራ ክተገሹ ፀውዐኒ ንዓዲ ኸይተመልሱ ንድሒዝና ልዕሊ ከነማሲ እንታይ ከማለልኪ። እውይ እውይ ክብለኒ በቲ ፀጉርኺ ዒንተይ ጀሩ ቅባሕ ክትብል ልበይ ሰቢሩ ኣቲ ብረይ ንስኺ ሰበይ ምዕስጋ ኣቦይ ወቓዒት ልበይ ኣቲ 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 እንታይ ትደሊ ጭራ ነብሪ ዶ ፋረ ከምፅኣልኪ ኣቲ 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 እንታይ ትደሊ ተመንበረኻ ቅናት እንተኾነኪ ክትሰገን ዶ መዃሕሊ እንተኾነኪ ተላይ ንገሪ እንታይ የሽዋሃኪ ወይ ሕጂ ንገሪ። ላሎ ላሎ ላላ ላሎ ብሪ ሰበይ መዓር ዝቐለብኪ ንገረኒ ጥርጥራ ታሪኺ ጭደናይ ከምፃልኪ ፈውሲ ልቢ መዓር ከማለልኪ። ብሪ ሰበይ ስድራ ክተገሹ ፅውዕኒ መዓዲ ኸይተመልሱ እንድሒዝና ልዕሊ ከነማሲ እንታይ ከማላልኪ። እውይ እውይ ክብለኒ በቲ ፀጉርኺ ዒንተይ ጀሩ ቅባሕ ክትብል ልበይ ሰቢሩ ኣቲ ብረይ ንስኺ ሰበይ ምዕስጋ ኣቦይ ወቓዒት ልበይ ኣቲ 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 እንታይ ትደሊ ጭራ ነብሪ ዶ ፋረ ከምፅኣልኪ ኣቲ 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 እንታይ ትደሊ ተመንበረኻ ቅናት እንተኾነኪ ክትሰገን ዶ መዃሕሊ እንተኾነኪ ተላይ ንገሪ እንታይ የሽዋሃኪ ወይ ሕጂ ንገሪ። ብሪ ሰበይ ምስ ክመስ ሕደጊ ይሕመን ኣሎ ምስላዕ ከይትኾኒ ሰላም ሕደጊ ምስ መፅእ ዝኸይድ ወስ በሃላየ ሰዲደ ዘይመልስ ብሪ ዓይንኺ ከም መስታናትኪ ብሪ ዓይንኺ ከም መስታናትኪ ክሓዝን ባይ ልባይ ተዳራሪ ባዶ ብምዃኑ ፈላማይ ነስኺ ተተራእስያ ዋላ ምሳኺ ኸኒ ጠፈአት ልቡ ተሉ ዋሕስ ኩንኒ። ብሪ ሰበይ ክምስ ክመስ ሕደጊ ይሕመን ኣሎ ምስላዕ ከይትኾኒ ሰላም ሕደጊ ዝመፅእ ዝኸይድ ወስ በሃላየ ሰዲደ ዘይመልስ። ሓወይ፣ ብዘይ ቀልዓለም ኣዚና ነመስግን። ህድሞና ነባሪት ድማ ንሚካኤለ እቲ ዘበርከቶ ኣበርክቶ ናቱ ኣዝዩ ብሉጽ እዩ። ብልዑል ክብሪ ካብ ተመስግኖም ስነ ጥበባውያን ከም ምዃና መጠን በዚ ኣጋጣሚ እዚ ክብሪ ይብጻሕካ፣ የቐንየልና። ሪሃመይ፣ ናይ ምዕዳል ሰርቲፊኬት ስነ ስርዓት እዩ ሕጂ ክህልወና፣ ሓቀይ? ከመይ እዩ ዘሎ መደብና? ሕጂ እምበኣር እቲ ናይ ሽልማት ናይ ምዕዳል መደብና ክንጅምሮ ኢና። መጀመርታ ዝዕደሉ ሽልማት ንጋሻ ተዋሳእቲ ኣብ ኮሜድያዊት ፊልም ክንፈትሖም ዶ እዩ ክኸውን? ኣሪ ሓወይ። ክነእትወን እተን ሞዴላት። እወ። ሞዴላት ኣለዋና ኣሕዋትና፣ ንኹሉ እቲ ኣዳሊንኦ ዘለዋ ሰርቲፊኬትን እቲ ሽልማትን መዳልያታትን ሒዘንኦ ንመድረኽ ክመጽኣ እየን። ነዚ ብኽብሪ ዝህቡልና ድማ ኮሜድያን ዳዊት ኢዮብ ከምኡ ድማ ሰሚር ብኽብሪ ናብ መድረኽ ንዕድም። የቐንየለይ።